ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዞ ይብል። ጎይታ ስለዚ ምሸት ተመስገን። ኣብ ማእኸልና ዘለኻ ንስኻ ኢኻ። ኣእጋርና ሓሊኻ እግዚኣብሔር ናብዚ ቦታ ዘምጻእኻና ንስኻ ኢኻ። ሚስጢር ኣኼባና ንስኻ ኢኻ። እግዚኣብሔር ሚስጢር እምነትና ንስኻ ኢኻ። ዓለም ኣይትፈልጠካን እያ እግዚኣብሔር። ንሕና ግና እግዚኣብሔር ብእምነት ተቐቢልናካ እግዚኣብሔር። ኣብ ህይወትና ድማ ህያው ኮንካ ስለ ዝረኣናካ፣ ኣብ መዓልቲ መዓልቲ እግዚኣብሔር ኣብ ህይወትና ህያው ኮንካ ስለ ትረአ ተመስገን። እግዚኣብሔር ዓለም ኣይትፈልጠካ፣ ንሕና ግና ብእምነት ንፈልጠካ እግዚኣብሔር። ብእምነት ቀረባና ኢኻ። ካብ የማነይቲ ኢድና ንስኻ ትቐርበና። እግዚኣብሔር ሎሚ ምሸት ተኣኪብና ኣለና። ብስምካ ተኣከበ ህዝቢ እግዚኣብሔር ስቕ ኢልካ ንኸንቱ ስለ ዘይትእክቦ፣ ሎሚ ግን እግዚኣብሔር ቃልካን መንፈስ ቃልካን ኣብ ማእኸልና ከተፍስስ ዘድልየና ክትበና እግዚኣብሔር፣ ካብቲ ቃል ተላዕለ እግዚኣብሔር ካብ ጎዳጉድና ክንወፅእ፣ ካብቲ ቃል ተላዕለ እግዚኣብሔር ሰንሰለትና ክብተኽ፣ ኣርዑትና ክስበር፣ ሕማምና ክፍወስ ንጽዋዓካ ኣለና። እግዚኣብሔር ካብ ናይ ሃይማኖት መንፈስ ኣውፅኣና፣ ነገር ግን ህያው ዝኾነ መንፈስካ ኣብ ማእከልና ኮይኑ ይምርሓና። እግዚኣብሔር ቃልካን መንፈስ ቃልካን ኣብ ማእከልና ስለ ተፍስሶ፣ እምብዛ ኣእምሮና ኣዕዚዝካ ስለ ትገብር ተመስገን። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። ክብሪ ንህበካ። በቲ ተፍቅሮ ወድኻ የሱስ ክርስቶስ ስም ንጽሊ። ኣሜን። ንጎይታ ዶ ክብሪ ንሃቦ? የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስከ ኣብ ዘለናዮ ኮፍ ኢልና ከለና ምናልባት፣ እግዚኣብሔር ይመስገን፣ እና ኣብ ቅድሜና ምናልባት ክገብርዎ እዮም ኣሕዋት፣ ግን ኣነ ክጅምር እየ። እዛ ዘፍጥረት ምዕራፍ 6 ከነጽንዓ ከለና ዝሓዝናያ ሓሳብ ነይራ። ምናልባት ዘፍጥረት ትመሃሩ ዘለኹም ኩልኻትኩም ምዕራፍ 6 ሓሊፍኩሞ ኣለኹም እና ኣዘራሪባትና ነይራ ብዙሕ። እና ሎማዓንቲ እቲ ትምህርቲ እንድሕር ከቢድኩም እግዚኣብሔር ይመስገን ቪድዮ እውን ስለ ዘሎ ደጋጊምኩም ረኣይዎ። ኣብ ገዛኹም ኬድኩም ትዛረብሉ፣ ኣጽንዕዎ፣ ቀስ እናበልና ነጽንዓዮ። ብፍላይ ክጀምረኒ ኢለ ኣብ ልበይ ዘምጻእክዎ ቃል ኤፌሶን ምዕራፍ 1 ቁጽሪ 10 እዩ። ንሱ ኸኣ እንታይ እዩ? መጽሓፍ ቅዱስና ኩሉ ነገር ካብ መጀመርያ ክሳብ መጨረሻ ክጥቕለለሉ ዝግብኦ ኣብ ክርስቶስ ምዃኑ እዩ ዝዛረብ ማለት እዩ። ስለዚ ሎማዓንቲ ምንባር ነቲ ዓቢ ምኽሪ ኣምላኽ ዝብል እየ ክምህር፣ ግን ብፍላይ ዝሪኣ ግን ዘፍጥረት ምዕራፍ 6 እያ። እምበኣር ኣሕዋተይ፣ እግዚኣብሔር ካብ መጀመርያ ጀሚሩ ዓላማ ነይርዎ። ትማሊ ምሸት ምናልባት ሓደ ቃል ኣብ ልበይ መሊሱ እውን ብጀካ እቲ ሕቶ ዝነበረ ካልእ እውን ኣጋጣሚ ኣብ ማእኸልና ዘገልግልና ዝነበረ ሓው እውን ስለ ዘይጠዓሞ መሊሱ ግን ኣብ ልበይ ዝነደደ ነገር እንተ ደኣ ነይሩ ኮይኑ፣ ትማሊ ምሸት፣ ምስ ኣሕዋት ኮይንና ዩቲዩብ ምስ ከፈትና እና ኣብቲ ዩቲዩብ ዝያዳ ዝረአ ብላዕሊ ይመጽእ እዩ እና ሓደ ሰብኣይ ክዛረብ ምናልባት ብዛዕባ ኣምላኽ ዝብል ስለ ዝረኣኹ ከፊተዮ ማለት እዩ። እና ምስ ከፈትክዎ እና ብጣዕሚ ኣብ ዓለም ብዙሕ ዝረአ ዘሎ ብላዕሊ የምጽእዎ እዮም እና ሕጂ ብዛዕባ ኣምላኽ ስለ ዝበለ እንታይ እዩ ኮን ክብል ኢለ ተሰማዕክዎ፣ ግን ንኣምላኽ ዝጻረፍ ሰብኣይ ከመይ ፍርሃት ኣምላኽ ዘይብሎም ናይ ብሓቂ ኣብ ልዕሊ ኣምላኽ ዓመፅ ዝዛረብ። ምኽንያቱ እዚ ኣምላኽ እዚ ኢሉ ኣብ ናይ ፍሉጥ ቴሌቪዥን እዮም ዝዛረብ ነይሩ። እንታይ ኢሉ? እዚ ኣምላኽ እዚ ሲ ናብ ቆልዑት ካንሰር ዝሰድድ ከምዚ ዝገብር ኣነ ኣይደልይን እናበለ ሕማቕ፣ ብዙሕ ሕማቕ ይዛረብ። ኣሕዋተይ፣ ምስ ሰማዕኽዎ ልበይ በቲ ሓደ ወገን ገሪምኒ፣ ከመይ ዓይነት ትሪ ሰብ ከም ዘሎ፣ ፍርሃት ዘይብሉ ምዃኑ፣ ክንደይ ዓይነት ዓመፅ ቃል ይዛረብ ነይሩ። ሎማዓንቲ እምበኣር ኣሕዋተይ፣ እግዚኣብሔር ናይ ኩሉ ክፍኣት ምንጪ ኣይኮነን። ምንጪ ኩሉ ክፍኣት ሰይጣን ዝብልዎ ምዃኑ፣ ዓለም ኣይትፈልጦን ምዃና፣ ምልስ ኢለ ንድሕሪት ከምቲ ዝበልኩኹም ምዕራፍ 6 ዘፍጥረት እየ ጽቡቅ ገይረ ሎማዓንቲ ክገልጻ። ሰፊሕ ስለ ዝኾነ ትምህርቲ ግን ንእሽተይ መእተዊ ክኾነና ምእንቲ ኣብ ዘፍጥረት ምዕራፍ 1 ክወስደኩም እዩ እሞ ቃል ኣምላኽ እናገንጸልኩም ረኣይዎ። ምዕራፍ 1 ክጅምር ከሎ መጽሓፍ ቅዱስ እንታይ ኢሉ? እግዚኣብሔር መጀመርታ ሰማይን ምድርን ፈጠረ ዝብል ቃል ንረክብ። እዚ ቃል እዚ ይገርመኩም፣ መጀመርታ እግዚኣብሔር ሰማይን ምድርን ፈጠረ ምስ በለ ብእንግሊዝኛ ወይ ድማ ብርሃና ኣርባዕተ ነጥቢ ገይሩ ወዲኡ ማለት እዩ። ሕጂ ምናልባት ገለገለ ምስ ሳይንስ እናተሓሓዝኩ ክዛረበኩም እየ። ሕጂ ገለ ገለ ናይ መጽሓፍ ቅዱስ መምሃራን እቲ ኣብ መጽሓፍ ቅዱስና ዘሎ ወለዶታት እናደመሩ እናደመሩ ምድሪ ካብ ትፍጠር 6000 ዓመት ኣከባቢ እያ ጌራ ዝብሉ ኣለዉ ማለት እዩ። ምኽንያቱ ወለዶ ክሳብ ኣብርሃም ክንዲ ዝወለዶ እዩ እናበሉ ክሳብ ኣዳም እናበጽሑ እናደመሩ እናመረመሩ ክንዲ ሽሕ ዓመት ጌራ ኣላ ይብሉ። መጽሓፍ ቅዱስ ግን ዝገርመኩም እንተ ደኣ ጽቡቕ ጌርና ርኢናዮ እግዚኣብሔር ብመጀመርታ ሰማይን ምድርን ፈጠረ ምስ በለ ፉል ስቶፕ እዩ ገይሩ። ዝገርመኩም ኣብኡ ወዲእዎ ኣሎ። ስለዚ ብዓሌት ጌርና እንቆጽሮ ከይሰርሕ ይኽእል እዩ። ሕዝዎ፣ ኣብ ልብኹም ሕዝዎ። ምናልባት ኣብ ዘለናዮ ሃገር ዝገርመኩም ቻለንጅ ኣሎ። ብፍልጠት ቻለንጅ ክገብሩና እዮም። እዛ ዓለም እዚኣ ዝገርመኩም ብፍልጠት ቻለንጅ ክትገብረና እያ ትመጽእ። ካብኣ ዝበለጸ ንኹሉ ሰብ ክንምልሰሉ እንኽእል ፍልጠት፣ ብጨው ዝተቐመመ ፍልጠት ክህልወና ይግብኦ። ሕጂ ነገር ግን ዝገርመኩም እዛ መጽሓፍ ቅዱስ ኣርባዕተ ነጥቢ ምስ ገበረ ብድሕሪኡ ሓደ ቃል እነንብብ ማለት እዩ። ኣብኡ እንታይ ዝብል ኣሎ? ምዕራፍ 6 እዩ። ሓሳበይ ግን መእተዊ ክኾነና ምእንቲ ምንጪ ኩሉ ክፉእ ከመይ ምዃኑ ኣምላኽ ኣባና እንታይ ከም ዝደሊ ዘሎ ክርድኣና ምእንቲ እግዚኣብሔር ካብ መጀመርያ ጀሚሩ ሓደ ነገር ካብ ሰባት ከም ዝደለየ ካባይን ካባኻትኩምን ብፍላይ ግን ሓደ ዘይጽቡቕ ነገር ኣብ ምዕራፍ ኣብ ጥቕሲ 2 ንርኢ። ኣብኡ እንታይ ንርኢ መሰለኩም? ምድሪ ድማ ጥራያን በረኻን ነበር። እዚ ቃል እዚ ሓደ ኾንኩም ሕዝዎ ኢኹም። ዘለናዮ ዓለም ብቐዳማይ እውን ባይብል ስታዲ ክነጽንዕ ከለና ገለ ገለ ኣሕዋት ነጊረዮም። ምኽንያቱ ክንደይ ሰብ ኣብዛ ዓዲ መጺኡ በዚ ናይዛ ዓዲ ፍልጠት ቻለንጅ ይኸውን ኣሎ መስለኩም። ሕጂ ቻለንጅ ከይንኸውን ምእንቲ ክንፈልጥ ኣለና። ቃል ኣምላኽና ጽቡቕ ጌርና ዘጽናዕና ህዝቢ ክንከውን ኣለና። እምበኣር ቅዱሳን ኣብኡ እቲ ቃል እንተ ደኣ ኣብቲ ናይ ዕብራይስጥ ቃል ርኢናዮ እንታይ ዝብል መስለኩም? ቶሁ ወቦሁ ዝብል ቃል እንታይ ማለት እዩ? ምድሪ ድማ ጥራያን በረኻን ኮነት እዩ ዝብል። ገርመኩም ምስቲ ኩሉ ሓፈሻዊ ከም ዝበልኩኹም እግዚኣብሔር ሰማይን ምድርን ምስ ፈጠረ ክንደይ እያ ጌራ ዓለም ዝፈልጥ ዘሎ ኣይመሰለንን ዝገርመኩም። ምናልባት ብሳይንስ ክንድዚ ቢልየን፣ 15 ቢልየን፣ 14 ቢልየን ይብሉ እዮም። ዝገርመኩም ንኣምላኽ እዚ ዘለናዮ ዩኒቨርስ ከመይ ዓቢ ምዃኑ ተንፈልጦ። ክሳብ ሎም መዓንቲ ሳይንቲስት እኳ ብዘለዎም ቴሌስኮፕን ገለን እናገበሩ ክፈልጥዎ ዕብየቱ ኣዝዩ ሰፊሕ፣ ኣዝዩ ሰፊሕ፣ ልዕሊ ኣእምሮ ሰብ ብዓቐኑ ብብርሃን ሰብ እኳ ብብርሃን ዓቐን ብርሃን ብናይ ብርሃን ስፒድ ወይ ድማ ውንጫፈ ከይድካ እኳ ክትበጽሖ ዓመታት ዘመናት ኣሽሓት ዓመታት ዘድልየካ ከመይ ዓይነት ሰፊሕ ኣድማስ ከም ዘለና ከርእየኩም ፈቱ። ንኣምላኽ ቀሊል እዩ ዝገርመኩም። ኣምላኽ ኣዝዩ ዓቢ እዩ፣ ልዕሊ ኣእምሮ እዩ። እቲ ባህ ዘበለኒ ኣሕዋተይ፣ እዞም ሎሚ ዝጻረፉ፣ እዞም ሎሚ ንኣምላኽ የለን ዝብልዎ፣ በእምሮኦም ክብጻሕ ዘይከኣል ኣምላኽ ስለ ዘለኒ ንኣምላኽ ስብሓት ይኹኖ። እስኪ ንኣምላኽ ክብሪ ንሃቦ። በእምሮ ሰብ ስለ ዘይብጻሕ፣ ኣእምሮ ሰብ እንኳ ኣይፈለጦ። ዝገርመኩም በእምሮኦም እንኳ ኣይበጽሕዎ፣ እንኳ ፈላጣት እንኳ ኣይበጽሕዎ። ዝፈልጥ ኣምላኽና ፈላጣት በእምሮኦም ዝበጽሕዎ ኣምላኽ ኣይኮነን። እምበኣር ብድሕሪኡ ግን ኣብ መንጎ እንታይ ከም ዝተኸስተ ሓደ ነገር ንፈልጥ። እንታይ ንፈልጥ መስለኩም? ምስቱ ኣብ ምድሪ ዘሎ ክፍኣት ኩሉ፣ ኣብ ምድሪ ብዙሕ ክፍኣት ከምዚ ዝብሉና ዘለዉ፣ ህፃውንቲ ካንሰር ሓሙ፣ ዓበይቲ ሓሙ፣ ንኣሽቱ ይሓሙ፣ ሞት ዝበሃል ኣሎ፣ ክፍኣት ዝበሃል ኣሎ። እዚ ኩሉ ምንጩ ሓደ ጸልማት፣ ኩሉ ምንትንኡ ምስ ኣምላኽ ጽልኢ ዘለዎ ናይ ዘለኣለም ንዓና እውን ጸላኢና። እዚ ክፉእ እዚ ዝመጸ ይመስል። መጽሓፍ ቅዱስና ሰይጣን መዓስ ከም ዝወደቐ ኣይዛረበናን እዩ፣ ግን ሓደ መዓልቲ ቅድሚ ሰብ ምፍጣሩ ኦልረዲ ወዲቑ ኣሎ። እና ኣብዚ ክፍሊ እዚ እምበኣር ምናልባት ሓደ ነገር ንርድኦ እንታይ እዩ? እግዚኣብሔር ንምድሪ ወይ ድማ ንዩኒቨርስ ፈጢርዎ፣ ንሰማይን ምድርን ምስ ፈጠሮ ክንደይ ዘመን ነይሩ እንድሕር ኢልና ሰብ ኣይንፈልጥን። እግዚኣብሔር ከም ዝፈጠሮ ግን ንፈልጥ። ቢልዮን ድዩ፣ 20 ቢልዮን ድዩ፣ 5000 ድዩ ኣይግድሰናን እዩ። እግዚኣብሔር ግን ሙሉእ ገይሩ ከም ዝፈጠሮ ንሪኦ። ደሓር እንታይ ኢሉ መስለኩም መጽሓፍ ቅዱስ? እዚ በረኻን ጥራያን ጥራይ ዘይኮነ ከዓ ጸልማት ዝብል ቃል ከዓ ንርኢ። ጸልማት ድማ ኣብ ልዕሊ ማዕሙቕ ይዝንቢ ነበረ ይብለና። እምበኣር ኣምላኽ ዝገርመኩም ኣብዚ ክፍሊ እዚ ብርሃን ይኹን ክብል ከሎ መንፈስ ቅዱስ ወይ ከዓ ኣምላኽና ኣምላኽ ምሕዳስ እዩ። እግዚኣብሔር ይሕድስ ነይሩ። ሓደ ነገር ዝተበላሸወ ይመስል፣ ሓደ ነገር ዝዓነወ ጸልማት ዝመስል ነገር ዝመጸ ይመስል። ምኽንያቱ ከምቲ ዝበልኩኹም ኣብ መጽሓፍ ቅዱስና ጸልማት ዝብል ክፍሊ ብዙሕ ግዜ ትረኽቡ ኢኹም። ስግር ስግር እናበልኩ መብዛሕቱ ግዜ ስለ ዘይህልወኒ ትምህርተይ እውን ኣዝዩ ሰፊሕ ስለ ዝኾነ ክጎየ ገሊኡ ኣብኡ ከለኹ ከንብቦ እየ። እምበኣር መጽሓፍ ቅዱስ ሓደ መዓልቲ ጎይታ እንታይ ኢልዎም? ንስኻትኩም እዚኣ ግና ግዜኹም እያ፣ ስልጣን ጸልማት ከ እያ። ጸልማት ዝብል ቃል ንዲያብሎስ ፍሉይ ሽሙ ምዃኑ ወይ ድማ ናይ ዲያብሎስ ምልክት ምዃኑ ኣብ መጽሓፍ ቅዱስና ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቁር ወዱ እውን ኣእተወና። እዚ ጸልማት ዝብል ቃል መንግስቲ ጸልማት ዝብል ወይ ድማ ማዕሙቕ ዝብል ወይ ድማ ኣብ ግሪክ ኣቢሶ ዝብል ኣብ ራእይ ዮሃንስ ክንመሃር ከለና ትዝክርዎ እንድሕር ኮይንኩም ማዕሙቕ ዝብል እቲ ጸረ ክርስቶስ ካበይ ዝወፅእ ኢልና ነርና ምዕራፍ 9 ካብ ኣቢሶ ወይ ድማ ካብዚ ማዕሙቕ እዚ ከም ዝወፅእ እሞ ደሓር ድማ እግዚኣብሔር እዩ ክፈትሖ ኢለኩም ነይረ። እቲ መፍትሒ ኣብቲ ቃል ከም ንረኽቦ እግዚኣብሔር እዩ ባዕሉ ክፈቕደሉ፣ ነገር ግን ምስ ተፈትሐ ንሱ ካብ ማዕሙቕ እዩ ክወፅእ። እዚ ማዕሙቕ ዝብል ቃል ወይ ድማ እዚ ጸልማት እዚ ተራ ጸልማት ኣይኮነን። እዚ ጸልማት እዚ ናይ ሰይጣን ወይ ድማ ሰይጣን ዝውክል ጸልማት ምዃኑ ኣብቲ ክፍሊ ንሪኦ። እምበኣር እግዚኣብሔር ሓደ ነገር እዩ ዝገብር ነይሩ። ኣብ ምዕራፍ 1 እግዚኣብሔር ይሕድስ ከም ዝነበረ እዩ ካብቲ ሓሳብ ንሪኦ። ናይ እግዚኣብሔር ናይ ዘለኣለም ምኽሪ ክብል ከለኹ ኣምላኽ እምበኣር ሽዕኡ ምስ ሓደሳ ንምድሪ ጽቡቕ ገይሩ ምስ ሓደሳ ሓደ ነገር ደልዩ። እምበኣር ምድሪ እውን ሰይጣን ወዲቕዋ ዓሚፃ ስለ ዝነበረት ኣምላኽ ንዕኡ ዝውክል ኣብቲ ቃል እንታይ ትርኢ ይመስልኩም? ከም መልክዕና ብምስልና ሰብ ንግበር። ኣብኡ ድማ ንብዘሎ ለመም ዝብል ኣብ ምድሪ ኮነ ንኹሉ እንስሳ ኣዕዋፍ ሰማይን ይግዝኡ ከም ዝበለ መጽሓፍ ቅዱስ። ዝገርመኩም ብመልክዕና ከም ምስልና ዝብል ቃል መልክዕ ኣምላኽ ዘለና ኣብቲ እንግሊዝኛ ብፍላይ እንታይ ይመስልኩም? In our image to express us ዝብል ገሊኣቶም ክትርጉምዎ ከለዉ ናህና መልክዕ ሒዙ ንዓና ዝገልጽ ወይ ድማ ኣምላኽ ንዕኡ ዝገልጽ እቲ መልክዕ ናይ ኣምላኽ እዩ ዘለዎ ንዕኡ ዝገልጽ ሰብ ፈጢሩ። ከርእየኩም ኣሕዋተይ፣ ሓደ መዓልቲ ጎይታ ከምዚ ኢሉ፣ እቲ ንዓይ ዝረኣየስ ንመን ረኣየ ኢሉ? ነቦ ረኣየ። ኣቦን ወድን ሓደ ኢሉ። ዝገርመኩም የሱስ ክርስቶስ ናይ ኣቦ ፍጹም መልክዕ ነይርዎ። ነወዲ ዝረኣየ ነቦ ረኣየ። ሕጂ ንየሱስ ክርስቶስ ክትሪኦ ከለኻ ሙሉእ ብሙሉእ ነቦ ይገልጾ። እዚ ማለትና ኣቦን ወድን ሓደ እዩ ማለትና ብፐርሰናሊቲ ንሕና ብስላሴ ኢና ንኣምን። ነገር ግን ወዲ ዝረኣየ ግን ነቦ ርእዩ። ዝገርመኩም እግዚኣብሔር ኣብ ሰብ ክፈጥር ከሎ ከዓ ዝገርም ከምኡ ዓይነት ገይሩ እዩ ፈጢርና። ብመልክዑ ገይሩ ንዕኡ ክንገልጾ፣ ንዓና ዝርኢ ነቦ ክርኢ ወይ ድማ ንእግዚኣብሔር ክርኢ፣ ብኸምኡ ድማ ብበትሪ ሓፂን እናገበርና ድማ ንኣምላኽ እቲ ክብሪ ክንህቦ ንኣዳም ፈጢርዎ። ኣነ ንስኻትኩምን ክንፍጠር ከለና ዝገርመኩም ንኣቦ ክንገልጾ ምእንቲ እዩ። ኣብዚ ምድሪ ዘለና ብዙሓት ሰባት ናይ ህይወት ትርጉም ጠፊእዎም ዘለዉ፣ ንዓይ ንዓኻትኩምን ሓንሳብ ሓንሳብ ክንወፅእ ከለና፣ ዝንግዕ ክንብል ከለና፣ ንዓና መፍጠሪና ዕላማ ክንህብትም ኣይኮነን፣ ክንደኪ ኣይኮነን፣ እዚ ኣይኮነን። ንኣምላኽ ብመልክዑ ዝፈጠረና ምእንቲ ንዕኡ ኤክስፕረስ ክንገብሮ፣ ክንገልጾ፣ ናቱ ኢሜጅ ኣባና ክረአ። እምበኣር ደሓን ቀስ እንዳበልኩ ክርእየኩም እየ። ብፍላይ ሎማዓንቲ ዝርእየኩም ግና እዚ ክፉእ ካብ ማዕሙቕ ወይ ድማ ጸልማት ዝብል ዘለዎ ናይ ኩሉ ክፉእ ምንጪ። ሎሚ እውን ኣነ ንስኻትኩምን ክንመጽእ ከለና ኣይፈልጥን፣ ከመይ ዓይነት ውግእ ነይርኩም ኣይፈልጥን። ኣብ መገድኩም፣ ኣብ ህይወትኩም፣ ኣብ ናብራኹም ነፍሲ ወከፍና ውግእ ይህልወና እዩ። ናይ ኩሉ ክፉእ ምንጪ ግን ዲያብሎስ እዩ። እግዚኣብሔር ጻድቕ እዩ። ኣምላኽ ሰናይ እዩ ኣሕዋተይ። እግዚኣብሔር ኩሉ እንትንኡ ጽቡቕ እዩ። እምበኣር ቅዱሳን፣ መጽሓፍ ቅዱስ ክዛረብ ከሎ፣ ትኽ ኣቢለ ኣበይ ክወስደኩም እየ? ኣብ ራእይ ዮሃንስ ምዕራፍ 12 ዘሎ ክወስደኩም እሞ ካብኡ ክብገስ እየ። እምበኣር ኣምላኽ ምስ ፈጠረና፣ ብድሕሪኡ ግን ኣዳም እውን ምስ ተፈጥረ ሓጢኣት ምስ ገበረ፣ ተመን መጺኡ መሰስሓቶ፣ ንሄዋን መሰስሓታ እሞ ምስ በልዐት፣ ብድሕሪኡ ኣብ ራእይ ዮሃንስ ናይዚ ኩሉ ጽሑፍ ኣብ ምዕራፍ 12 ተማሂርናዮ ነርና። ሽዑ እኳ ነጊረኩም ነይረ፣ እዚ ክፍሊ እዚ ተማሂርናዮ ኢና ኢለኩም ነይረ። እንደገና ሎማዓንቲ ይደግሞ ኣለኹ። እምበኣር እቲ ክፍሊ ክጅምር ከሎ እንታይ ይብል? እቲ ገበል ወይ ድማ ናይ ጥንቲ ተመን ኢልዎ ኣሎ። ሕጂ እቲ ናይ ጥንቲ ተመን ከዓ ኣብ ራእይ ዮሃንስ ገበል ኮይኑ ዝተገልጸ ሓደ እዩ። እቲ ጭርኡ ድማ ሲሶ መላእኽቲ ሰሓበ ብለና። እምበኣር እዚ ክብለኩም ጸናሕኹ፣ እቲ መንፈሳዊ ውግእ እዚ ክርእየኩም ጸናሕኹ። እምበኣር ኣነ ንስኻትኩምን ኣበይ ከም ዘሎ ዘይተነግረና፣ ግን ካብቲ ክፍሊ ክነጽንዖ ከለና ዝረኣየና እንታይ እዩ? ዲያብሎስ ክወርድ ከሎ ሓደ ሲሶ መላእኽቲ ሒዙ ከም ዝወረደ ኣብቲ ክፍሊ ንርኢ። ናብ ምድሪ እውን ደርበዮም። እቲ ገበል ድማ ምስ ወለደሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ ብለና። ኣሕዋተይ፣ ናይ ኣምላኽ ምኽሪ እምበኣር ረኣይዎ። እግዚኣብሔር ሰብ ምስ ወደቐ ከድሕኖ ደልዩ ኣሎ። ፈሊጥና ኣለና፣ ኣዳም ወዲቑ ኣሎ። ብድሕሪኡ ግን እግዚኣብሔር ዘርኢ እታ ሰበይቲ ኣብ መንጎ ዘርእኻን ኣብ መንጎ ዘርኣን ጽልኢ ይተክል ኣለኹ ኢሉ። ቅዱሳን፣ ሰበይቲ ዘርኢ የብላን። ሰበይቲ ዘርኢ የብላን። ሓደ ነገር ግን ንርእዩ፣ ድንግል ክትጠንስ ወዲ እውን ክትወልድ መንፈስ ቅዱስ ኣብ ልዕሊኣ ክመጽእ ምዃኑ እሞ ናይ ድንግል ጥንሲ ምዃኑ ኣብኡ ንርኢ። ስለዚ ሰበይቲ ዘርኢ የብላን፣ ነገር ግን ዘርኢ ብመንፈስ ቅዱስ ዝውለድ ህፃን ምዃኑ ኣብኡ ክንሪኦ ንኽእል ኢና ማለት እዩ። እምበኣር ንሱ ንኹሎም ኣህዛብ ብበትሪ ሓፂን ክጓስዮን ዘለዎ ወዲ እብለና። እዚ ወዲ እዚ የሱስ ክርስቶስ እዩ። እምበኣር እዚ ውግእ እዚ ዝጀመረ ወይ ድማ እዚ ሎሚ ሰባት ከይተረድእዎ ኣብ መንጎ ኣምላኽን ሰብን ኮይኑ ንዓና እውን መዓልቲ መዓልቲ ጸላኢና ኮይኑ ዝዋግኣና፣ ኩሉ ግዜ ኣብ ቅድሜና ክዕንቅፈና ዝፍትን፣ ኩሉ መዓልቲ ዝፍትነና፣ ንኩላህና ማለት እዩ፣ ንኩሉ ሰብ ዝፍትን ፈታኒ ንሱ ካብ ቀደሙ ካብ ጥንቲ ዝነበረ ተመን እዩ። ሕጂ ከዓ ገበል ተባሂሉ። እምበኣር ኣብቲ ክፍሊ ተሪኢኹሞ እንታይ ክገብር ጀሚሩ? እዚ ተመን እዚ ወይ ድማ እዚ ገበል እዚ ነታ ሰበይቲ ክውሕጣ ምእንቲ፣ ወዲ ምስ ወለደት ምእንቲ ክውሕጦ ኢሉ ደድሕሪኣ ይስዕብ ከም ዝነበረ ወይ ድማ ኣብ ቅድሚ እታ ክትውልድ ዘለዋ ሰበይቲ ደው ከም ዝበለ እሞ የሳድዳ ከም ዝነበረ መጽሓፍ ቅዱስ ይነግረና ኣሎ። ዝገርመኩም እምበኣር እዛ ሰበይቲ እዚኣ ካብኡ ንንየው ኣብ መንጎ እግዚኣብሔርን ኣብ መንጎ ናይ ሰይጣን ሓይልታትን ትውግእ ኣብ ሳልሳይ ምዕራፍ ምስ ጀመረ፣ ቅድሚኡ ጀሚሩ ኣሎ ከም ዝበልኩኹም፣ ብፍላይ ግን ሰብ እውን ኢንቮልቭ ኮይኑ ኣብ ምዕራፍ 3 የሱስ ክርስቶስ ብስጋ ከም ዝመጽእ ምስ ተገልጸሉ እቲ ውግእ ተጀሚሩ። እዚ ውግእ እዚ ሕጂ ኣሕዋተይ ብመንፈስ ጥራይ ኢኻ ክትርድኦ ትኽእል፣ ብኣእምሮ ሰባት ከስተውዕልዎ ኣይክእሉን እዮም። ስለዚ ብድሕሪኡ ንሱ ነታ ሰበይቲ ህፃን ምስ ወለደት ምእንቲ ክውሕጦ ኢሉ ከሳድዳ ከጥፍኣ ተበጊሱ ማለት እዩ። እምበኣር ኣብኡ ንርኢ እንታይ እዩ? እግዚኣብሔር ከምቲ ዝበልኩኹም ዓንተወይ እግዚኣብሔር ሰብ ፈጢሩ፣ ሰብ ፈጢሩ ድማ እንታይ ገይሩ? ምእንቲ ነዚ ውግእ እዚ ክጅምር ከሎ እምበኣር እግዚኣብሔር ሰብ ፈጢሩ ምርኮ ክመልኽ ሓሲቡ። ኢንፋክት ሰይጣን ባዕሉ ተመን ኮይኑ ከም ዝግለጽ እግዚኣብሔር ስለ ዝፈለጦ ኣቐዲሙ እንታይ ኢሉ ኣሎ መሰለኩም? ኣብ ልዕሊ ለመም ዝብል ኩሉ ስልጣን ክህልዎ ንሰብ ደልይዎ። ዝገርመኩም ወዲ ሰብ እዩ ዘንጊዑ እምበር እግዚኣብሔር ኣብ ኩሉ ለመምታ ስልጣን ሂብዎ። ከምቲ ቃል ኣምላኽ ናይ ሓድሽ ኪዳን ከም በልኩም ሓንቲ ጥቕሲ ሉቃስ 10:19 ከምዚ ትብል፣ ትነዊሕ ኣየንብቦን እየ፣ ብዙሕ ዝንበብ ስለ ዘለኒ። እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የለን። እዚ ቃል እዚ ዝገርመኩም ምስቲ ኣብ ዘፍጥረት ዘሎ ኣብ ልዕሊ ለመም ዝብል ኩሉ ኣብ ኩሉ ዝነፍርን ስልጣን ዝሃበና፣ ልክዕ ኣብ ልዕሊ ተመን ኣብ ልዕሊ ለመም ዝብል ክረግጹ ስልጣን ነይርዎም። ኣዳም ዝወደቐ ዝገርመኩም ምስ ስልጣኑ ከሎ እዩ ወዲቑ። ኣዳም ኣብ ልዕሊ ዲያብሎስ ምሉእ ስልጣን ከለዎ ዲያብሎስ ብታክቲክ ንሄዋን ኣውዲቕዋ። ሎሚ ንዓይ ንዓኻትኩም ዝገርመኩም የሱስ ክርስቶስ ኣብ ልዕሊ ዲያብሎስ ምሉእ ስልጣን ሂብና ኣሎ። ሎሚ እውን ኣነ ንስኻትኩምን ዲያብሎስ ክፍትነና ከሎ ከምቲ ሽዑ ዘውደቖም ሎሚ ክንወድቀሉ ኣይግብኣናን እዩ። ልዕሊ ኩሉ እንተወደቕና እውን ዘተንስኣና ክርስቶስ ኣለና። እቲ ደም ኣሎ፣ የሱስ ክርስቶስ ጎይታ እዩ። ምንም ኣይንኸውንና፣ ከምቲ ናይ ሽዑ ኣይኮነን። ሕጂ ኦልረዲ እግዚኣብሔር ብድሕሬና ምሳና እዩ፣ ኣምላኽ ምሳና እዩ። ነገር ግን ስልጣን ከለዎም እዮም ንሳቶም እውን ፈሊጦም ፈትዮም ከም ዝወደቑ ከዘክረኩም ይፈቱ። እምበኣር ኣሕዋተይ፣ ኣምላኽ እምበኣር እንታይ እዩ ገይሩ እንተ ደኣ ኢልና፣ ኣብዚ ክፍሊ እዚ ሰይጣን ዝበሃል እዚ ክፉእ መንፈስ ቅድም ንሄዋን ተጻሪርዋ፣ ድሓር ድማ ንኣዳም ኣውዲቕዎ፣ ብድሕሪኡ ድማ ጎይታ እንታይ ኢሉ ኣሎ ኢለኩም ኣለኹ? ዘርእኻን ዘርኣን ውግእ ተኺለ ኣለኹ፣ ወይ ድማ ብኻልእ ኣዘራርባ ንሳ ዘርኣ ክብሎ ከሎ ሰበይቲ ዘርኢ ይብላን ድንግል ክትጠንስ እያ። ስለዚ እቲ ዘርኢ እናኸለ ከሎ ወዲ ኣምላኽ ከይመጸ ከሎ ክከላኸሎ ዲያብሎስ ድማ ብኩሉ ሓይሉ ከምቲ ራእይ ዮሃንስ ዘንበብኩልኩም ነታ ሰበይቲ ነቲ ዝወለደቶ ህፃን ምእንቲ ክውሕጥ ኢሉ ከሳድዳ ከሎ ንርእዮ። እምበኣር እዛ ሰበይቲ እዚኣ መን እያ እንድሕር ኢልና ሽዑ ነጊረኩም ነይረ። ገሊኦም ሰባት ኣዴና ማርያም እያ ዝብላ ኣሎ። ኣዴና ማርያም ከም ዘይኮነት በቲ ክፍሊ መጽሓፍ ቅዱስ ግን እስራኤል ምዃና እሞ ካብ ቀደም ኣትሒዛ እስራኤል ብዙሕ ስደት ከም ዝረኸበት፣ እዚ ዝረኸበቶ ስደት ድማ በብእዋኑ ሎማዓንቲ እውን ገለ ከርእየኩም እዩ። ብፍላይ ግን ኣብ ምዕራፍ 3 ረኺባ ኣላ ሓደ ውግእ፣ ዳሕራይ ብድሕሪኡ ግን ምዕራፍ 6 ኸይደ፣ እቲ ቀንዲ ሎም መዓልቲ ዘድልየን ብዙሕ ስለ ዝኾነ እቲ ክፍሊ ምዕራፍ 6 ክኸይድ እየ። እምበኣር ኣብ ምዕራፍ 6 ኸይደ ሓደ ክፍሊ ከርእየኩም እየ። ቅድሚ ናብኡ ምኻደይ ምናልባት እናኸድኩ ከለኹ ሓንቲ ጥቕሲ ክጠቕሰልኩም እንታይ ክደሊ ወይ ድማ ክገልጸልኩም ዝፈቱ እንታይ እዩ? እግዚኣብሔር ንዓይን ንዓኻትኩምን ብመንፈስና ኣቢሉ ርእሱ ይገልጽ። ሎሚ ክገርመኩም ኢለኩም ነይረ ሓደ መዓልቲ፣ ኣብዚ ምድሪ እዚ እትርእይዎ ኩሉ፣ ንሪኦ ኩሉ ናይ ክልተ ሓይልታት ምግላጽ እዩ። ጽቡቕ ክንርኢ ከለና፣ ጽቡቕ ሰናይ ነገር ኩሉ ክኸውን ከሎ ናይ እግዚኣብሔር ንኣምላኽ ንገልጾ ኣለና ማለት እዩ። ወይ ድማ ክፍኣት ኩሉ ናይ ሰብ ነፍሲ ጠቂሙ ክፍኣት ዘበለ፣ ኩሉ ጽልኢ ዘበለ፣ ተንኮል ዘበለ፣ ቅትለት ዘበለ ብምሉኡ ድማ እቲ ቀታሊ፣ እቲ ኦሪጂናል መን እዩ? ዲያብሎስ እዩ። እቲ ሰራቂ መን እዩ? ዲያብሎስ እዩ። እሱ እውን ንዲያብሎስ ይገልጽ ኣሎ። ዝገርመኩም እዛ ምድሪ እዚኣ ክልተ ሓይልታት ብኣና ክጥቀሙ ምእንቲ ይቀዳደሙ ኣለዉ። ዘክሩ ኣሕዋት፣ ኣምላኽ ብኣና ርእሱ ክገልጽ፣ መልክዑ ኣባና ክረአ ይደሊ ኣሎ ማለት እዩ። ስለዚ እግዚኣብሔር ብመንፈስና ኮይኑ፣ ኣብ ውሽጢ መንፈስና ኮይኑ ብኣና ነዛ ምድሪ እዚኣ ኣምላኽ ኣባና ኮይኑ ክረአ ይደሊ ኣሎ። በቲ ሓደ ድማ ዲያብሎስ ድማ ነፍስና ተጠቂሙ ድማ ርእሱ ክገልጽ ይደሊ። ክልቲኦም ሓይልታት ኣብ መንጎ ተቐቒርና ኣለና። እምበኣር ኣነ ንስኻትኩምን ዓለም ብምሉኣ ብመን ተታሒዛ ኣላ? በቲ እኩይ። ስለዚ ድማ ኢና መብዛሕትኡ እዋን ካብ ሰብ ጽቡቕ ክገብር ሕማቕ ክገብር፣ ካብ ንኣምላኽ ክግዛእ ንሰይጣን ክግዛእ፣ ካብ ብርሃን ጸልማት ክሓሪ ከሎ ንሪኦ። ሕጂ ሰብ ሕማቕ ኣቀታትላ ሰብ ክቐትል ከሎ ክንሪኦ ከለና፣ ገርመኩም፣ ሰይጣን ኣበይ ኣሎ ክንብል ኣይጸበዩ። ሰይጣን ኣብ ሰባት ኮይኑ ርእሱ ይገልጽ ኣሎ። ሰብ ጽቡቕ ክገብር ከሎ፣ ዘገርም ጽቡቕ ክገብር ከሎ ድማ ኣምላኽ ኣብ ሰባት ኮይኑ ኸዓ ርእሱ ይገልጽ። ምሳሌ ክህበኩም እየ። ጴጥሮስ ሓደ መዓልቲ ክሳብ ክንደይ ከም ንሽገር ረኣይዎ። መንፈስ ቅዱስ ካብ ኣቦ ሓደ መልእኽቲ ሂብዎ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። መን ተጠቂምሉ? እግዚኣብሔር ተጠቂምሉ፣ መንፈስ ቅዱስ። ጽኒሕ ኢሉ ድማ ዲያብሎስ ድማ እንታይ ኢልዎ? ክፈርህ ምስ ጀመረ ናቱ ይባልህካ ክብሎ ጀሚሩ። ዝገርመኩም ኣነ ንስኻትኩምን ኣብ መንጎ መንቀራቕሮ ክልተ ሓይልታት ክጥቀሙልና ይደልዩ ኣለዉ። ነገር ግን ምፍልጠት ንእግዚኣብሔር መን ከም ዘምልኽ ዘለና፣ ኣበይ ከም ዘለና እንተ ደኣ ፈሊጥና፣ ኩሉ መዓልቲ ናይ ዲያብሎስ ዘበለ እናትረፍና፣ ናይ መንፈስ ቅዱስ ጥራይ እናሓለፍ፣ ኩሉ መዓልቲ ኣብ ህይወትና ንክርስቶስ ጥራይ ክንገልጾ ይከኣል እዩ። ኣለኹም ዶ ኣሕዋተይ? ገሊና ሓንሳብ ሓንሳብ ከም ናይ ጴጥሮስ እንታይ ማለት መስል ከይተረዳኣና፣ ሓንሳብ ንጎይታ፣ ሓንሳብ ንዲያብሎስ፣ ሓንሳብ ንጎይታ። ገሊኡ ሰብ ድማ ኩሉ መዓልቲ፣ ስለዚ ከም ፍልጠትና፣ ከም መንፈሳውነትና፣ ምስ ኣምላኽ ዘለና ሕብረት እንታይ ይሕግዘና መስለኩም? ኩሉ መዓልቲ ንክርስቶስ ክንገልጾ ይግባኣና። ኣምላኽ ክፈጥረና ከሎ ዝገርመኩም ኩሉ ግዜ ንክርስቶስ ክንገልጾ፣ ብትሕትና ዘበለ፣ ብፍቕሪ ዘበለ፣ ሕያውነት ዘበለ፣ ገለ ጽቡቕ እንተኾይኑ፣ ገለ ንእዶ እንተኾይኑ፣ ኩሉ እዚ ኩሉ ንመን ንገልጾ መስለኩም? ንኣምላኽ። ኣምላኽ ኣብ ሰማይ ኣብ ዝፋኑ ኣሎ። ነገር ግን ቤተ ክርስቲያን ኣነ ንስኻትኩምን ንዕኡ ንገልጾ። ምስ ክስቶ ሓወይ ክትህሉ ከለኻ ምስ ክርስቶስ ክትህሉ ይከኣለካ እዩ። ኣለኹም ዶ ኣሕዋት? ምኽንያቱ ንክርስቶስ ክገልጾ ስለ ዝውዕል። ቅዱሳን ሰባት ኣብ ዓለም ዘለዉ ብምልኦም ንክርስቶስ ክርእይዎ ኣይክእሉን እዮም። ኣነ ንስኻትኩምን ኢና ንገልጾ ማለት እዩ። እምበኣር ቅዱሳን፣ እዛ ዓለም እዚኣ እምበኣር ክልተ ሓይልታት ክጥቀሙልና። ገርምኩም፣ ሰይጣን ብፍላይ ዲያብሎስ ኣብዚ ምድሪ እዚ ክጥቀም እንድሕር ኮይኑ፣ ስለዚ ድማ እዩ ሰባት ዝሕዝ፣ ኣብ ሰባት ዝኣቱ። ኢንፋክት ሓደ መዓልቲ ጎይታ ኣጋንንቲ ከውፅእ ከሎ እንታይ ኢሎሞ? በጃኻ ናበይ ስደደና ኢሎሞ? ናብ ሓሰማ። ምኽንያቱ ስጋ የድልዮም እዩ። ዝገርምኩም ገለ ገይሮም ዝግለጽሉ ኣብዚ ምድሪ እዚ። ስለዚ ናብ ሓሰማ ኪዱ በሉ ምስ በሎም እተን ሓሰማ ጸዲፈን ይብለና። ንሱ ክፉእ እዩ። ደሓር ድማ ኣብ ባሕሪ ኩምም ኢለን ይብለና መጽሓፍ ቅዱስ። ዝገርመኩም ዲያብሎስ ርእሱ ዝገልጸሉ ብፍላይ ሰብ ተረኺቡ። ተደልዩ ብድሙ ይግለጽ ይኸውን፣ ስለዚ ድማ ኢና ሓንሳብ ሓንሳብ ከምኡ ዝመስል ነገር ተሪኢኹም ማለት ብገለ ይግለጽ ይኸውን። ልዕሊ ኩሉ ግን ብሰብ ግን ርእሱ ይገልጽ እዩ። ኣብ ውሽጢ ሰብ ኣትዩ ንሰብ ክመልኽ፣ ናይ ሰብ ነገር ክቆጻጸር ይደሊ ኣሕዋተይ። ኣምላኽ ድማ ከምኡ። እግዚኣብሔር እምበኣር ኣሕዋተይ ንዓይ ንዓኻትኩምን ዝፈጠረና ሃይማኖተኛታት ክንከውን ዘይኮነ፣ ኣብ መዓልቲ መዓልቲ መጺና ክንእከብ ከለና እውን እቲ ዕላማና ውሽጥና ብክርስቶስ ምእንቲ ክምላእ እዩ። ኣምላኽ ክመልኣና እሞ ንክርስቶስ ክንገልጾ፣ በዘራርባና፣ በነባብራና፣ ብኣተኣትዋና፣ ብኣዋጻኣና ነዚ ለመም ዝብል ዘሎ ናይ ሰይጣን ሓይሊ እናረገጽና ንክርስቶስ ክንገልጾ፣ ምርኮ ክንማርኸሉ ናይ እግዚኣብሔር ናይ ዘለኣለም ዓላማ ንሱ እዩ ነይሩ። ኣሕዋተይ ሎማዓንቲ እምበኣር እታ ክርእየኩም ዝደለኹ ብፍላይ ዘፍጥረት ምዕራፍ 6 ስለ ዝኾነት ናብኣ ክወስደኩም እየ። እምበኣር እግዚኣብሔር ከምቲ ዝበልኩኹም ምዕራፍ 3 ጎይታ እንታይ ኢልዎ ኣሎ? ኣብ መንጎኣን ኣብ መንጎኡን ሓደ ጽልኢ ፈጢሩ ኣሎ። ብድሕሪኡ ግን እግዚኣብሔር ዝገብሮ ነገር ኣለዎ ማለት እዩ። ሕጂ እንታይ ኢሉ እግዚኣብሔር ኣብ ምዕራፍ 6? መጽሓፍ ቅዱስ ክጅምር ከሎ እንታይ ኢሉ? ምድሪ ድማ ኩላ ተበላሻ ነይራ ብለና መጽሓፍ ቅዱስ ክጅምር ከሎ። ክጅምር ከሎ ኩላ ተበላሻ ኢሉ ጅምር። እቶም ደቂ ኣምላኽ ድማ እቶም ደቂ ሰብ መልክዐኛታት ምዃኖም ምስ ረኣዩ ዘዝሓረይወን ሰበይቲ ገይሮም ወሲዶመን ዝብል ቃል ኣብኡ ትረኽቡ ማለት እዩ። ሕጂ ኣብኡ እቶም ደቂ ኣምላኽ ዝብል ቃል ክንመሃር ከለና ክልተ ኣረኣእያ ከም ዘሎ ተራእዩና ነርና። ምዕራፍ 6 መጽሓፍ ቅዱስኩም መገንጽልዎ፣ ኣብኡ ረኣይዎ። ክጅምር ከሎ ምድሪ ንመጀመርያ ግዜ ተበላሽያ፣ ኣዝያ ተበላሽያ ንሪኣ። እቶም ደቂ ኣምላኽ ድማ እተን ዘዝሓረይወን ደቂ ሰብ ከም ዝወሰዱ እሞ እቶም ዝተወልዱ ድማ ንጉዓት ከም ዝኾኑ ኣብቲ ቃል ንረኽቦ። እምበኣር እቶም ደቂ ኣምላኽ ዝብል ቃል ኢና መጀመርታ ክርኢ ጀሚርና። ደቂ ኣምላኽ ዝብል ቃል መን እዮም እዚኣቶም ኢልና ኢና ክርኢ ጀሚርና ማለት እዩ። ደቂ ኣምላኽ ክብል ከሎ መን እዮም ኢልና መጀመርታ እዛ ክፍሊ እዚኣ ኢና ርኢናያ። ካብቲ ሽዑ ክንሪኣ ከለና ሕጂ እውን ዝገልጾ ዝፈቱ ክልተ ዓይነት ኣረኣእያ ኣሎ ኢለኩም ነይረ። እቲ ሓንቲ መጽሓፍ ቅዱስ ሴት ዝበሃል ኣብ ክንዲ ኣቤል ዝተወልደሉ ደቂ ሴት ምስ ተወልዱ ሄኖስ ድማ ብስም እግዚኣብሔር ደቂ ሰብ ድማ ክምህለሉ ጀሚሮም ዝብል ትረኽቡ ኣብ ምዕራፍ 4። ምዕራፍ 5 ድማ ሰባት ገለ ደሓን ዝኾኑ ደቂ ሴት ዝተወልዱ ይመስሉ። እና እንታይ ኢልና ነርና ሽዑ? እቲ ካልኣይ ሓሳብ፣ እቲ ቀዳማይ ሓሳብ ክብሎ፣ ኢንፋክት እዞም ደቂ ኣምላኽ ዝበሃሉ ዘለዉ ደቂ ቃኤል ዘይኮኑሲ ደቂ ሴት፣ ደቂ ሴት፣ ሴት ምናልባት ንኣምላኽ ዝእዘዝ ውሉድ ስለ ዝነበሮ ወይ ድማ ሄኖስ ብስም እግዚኣብሔር ክምህለል ስለ ዝጀመረ ሰባት ደቂ ሴት ደቂ ኣምላኽ ኢልዎም ኣሎ። ስለዚ እተን ደቂ ሰብ ተባሂለን ዘለዋ ከዓ ደቂ ቃኤል፣ ስለዚ ደቂ ሴት እዮም ደቂ ቃኤል እትዮም መን ተመሪዖም ዝብል ሓሳብ ነይሩ። ሎማዓንቲ ዝምህረኩም ግን እታ ካልኣይቲ ሓሳብ ወይ ድማ ጠቒሰያ ዝነበርኩ ሎማዓንቲ ኩልኹም ልቢ በሉ እሞ ጸሓፍዎ ኢኹም ተኽኢልኩም፣ ምናልባት ቀሲልኩም እንተማሃርዎ ንሓድኩም ተዛረብሉ ማለት እዩ። መጽሓፍ ቅዱስ እቶም ደቂ ኣምላኽ ዝብል ቃል መጀመርታ ከርእየኩም ዝደሊ ኣብቲ ናይ ዕብራይስጥ ቃል ከም ዘለዎ ጽሒፈ ኣለኹ። ቤን ኤሎሂም ዝብል ቃል ንረክብ። እዚ እንታይ ማለት እዩ? ናይ እግዚኣብሔር ደቁ ወይ ድማ ደቂ ኣምላኽ። እዚ ትርጉም እዚ ኣብ መጽሓፍ ቅዱስ ኣበይን ኣበይን ከም ዘሎ ከርእየኩም እየ። እዚ ቃል እዚ እንታይ ማለት እዩ? ኣምላኽ ብገዛእ ኣእዳዉ ዝፈጠሮም ማለት እዩ። ካብ ፍጥረት ብምሉኦም ብገዛእ ኣእዳዉ ዝፈጠሮም ደቂ ኣምላኽ ተባሂሎም ኣብ መጽሓፍ ቅዱስና ይጽውዑ። ካብኣቶም መጀመርታ ደቂ ኣምላኽ ብኢድ ኣእዳዉ ዝፈጠሮም መላእኽቲ እዮም። መላእኽቲ ደቂ ኣምላኽ ተባሂሎም ንሱ ብቐጥታ እዩ ፈጢርዎም ደቂ ኣምላኽ ክበሃሉ ከለዉ ንርኢ። ካብ ደቂ ሰብ ድማ እቲ ናይ መጀመርታ ዝተፈጥረ ኣዳም ወዲ ኣምላኽ ክበሃል ከሎ ኣብ ሉቃስ ብፍላይ ኣብቲ ትውልዲ ክትረኽብዎ ትኽእሉ ኢኹም። ኣዳም ድማ ወዲ ኣምላኽ ዝብል ትረኽቡ። ሕጂ ኣዳም መን ፈጢርዎ ተልኩም? ብቐጥታ እግዚኣብሔር እዩ ፈጢርዎ። ኣነ ንስኻትኩምን ናይ ኣዳም ዘርኢ ኢና ማለት እዩ። ሕጂ ካብ ኣዳም ዝተወለድና እምበር ንሕና ከም ኣዳም ብቐጥታ ዝተፈጠርና ኣይነበርናን። እምበኣር ኣሕዋተይ ካብዚ ከርእየኩም ዘለኹ እንታይ እዩ? እቲ ክፍሊ ግን ኣብ ታሕቲ ደቂ ሰብ ዝብል ድማ ንርኢ ማለት እዩ። ሕጂ ደቂ ኣዳም ወይ ድማ ኣዳም ወዲ ኣምላኽ ኢለኩም ኣለኹ፣ መላእኽቲ እውን ደቂ ኣምላኽ እዮም። ዳሕራይ ጥቕሲ ክበኩም እዩ፣ ኣብ ኢዮብ ኣሎ። ኣብ ዝተፈላለየ መጽሓፍ ቅዱስና ደቂ ኣምላኽ ክብሎም ከሎ፣ ደቂ ኣምላኽ ድማ፣ ሰይጣን ድማ ናብ ዝፋን ኣምላኽ ምስ ደየበ፣ ደቂ ኣምላኽ ከዓ ምስ ተኣከቡ ዝብል ቃል ትርኢ ኢኹም። እዞም ደቂ ኣምላኽ እዚኣቶም መላእኽቲ ምዃኖም ካብቲ ክፍሊ ትርድእዎ ኢኹም። ብፍላይ ዘድልየኒ ግን ደቂ ኣምላኽ እንተ ደኣ እግዚኣብሔር ባዕሎም ዝፈጠሮም ኮይኑ፣ ኣብ መጽሓፍ ቅዱስና ኣብ ዮሃንስ ምዕራፍ 1 ቁጽሪ 12 ሓደ ክፍሊ ንረክብ። ኣብኡ እንታይ ንብል? እቶም ዝተቐበልዎ ብስሙ ዝኣመኑ ኩሎም ግና ውሉድ ኣምላኽ ክኾኑ መሰል ሃቦም ዝብል ቃል ንረክብ። እምበኣር ዝገርመኩም፣ እዚ ውሉድ ኣምላኽ ዝብል ቃል እንታይ እዩ? እግዚኣብሔር ውሉዱ ክንከውን ናይ ግድን ኣብ ምዕራፍ 3 እንታይ ኢልና ኣሎ? ካብ መንፈስ ቅዱስ ክንውለድ። ኣዳም ዳይሬክትሊ ተፈጢሩ ስለ ወዲ ኣምላኽ ይበሃል ነይሩ። ንዓይ ንዓኻትኩምን ግና ዳግም ምውላድ ካብ መንፈስ ቅዱስ የድልየና። ውሉድ ኣምላኽ ክንከውን ካብ መንፈስ ቅዱስ ዳግም ክንውለድ ኣለና። ሽዑ ጳውሎስ እንታይ ኢሉ? እምበኣር እቲ ብክርስቶስ የሱስ ዘሎ እንታይ ኢልዎ? ሓድሽ ፍጥረት እዩ። ብዘሎ ሓሊፉ ኢልዎ። ዝገርመኩም፣ እቲ ናይ ቀደም ዳግም ምስ ተወለድና ውሉድ ኣምላኽ ንኸውን። ቅድሚኡ ግን ሰብ ኣብቲ ቃል ኣምላኽ እቶም ደቂ ሰብ ዝብል ዘሎ ቃል፣ እተን ደቂ ሰብ ዝብል ቃል ኣብቲ ምዕራፍ 6 ዝረኣናዮ እንታይ እዩ ዝብል? ደቂ ሰብ ዝብል ኣብቲ ናይ ዕብራይስጥ ደቂ ኣዳም፣ ኣዳም ማለት ሰብ ማለት፣ ኣዳም ማለት ሰብ ማለት እዩ። ስለዚ ነተን ደቂ ኣዳም፣ እቶም ደቂ ኣምላኽ ነተን ደቂ ኣዳም ድማ ዘዝሓረይወን ሰበይቲ ገይሮም ወሲዶመን ዝብል ቃል ኢኹም ትረኽቡ። ስለዚ ደቂ ኣዳም ክብል ከሎ ደቂ፣ ከም ትብልኩም ዓንተወይ ደቂ ቃኤል ይብል የለን፣ ነገር ግን ደቂ ኣዳም ይብል ኣሎ። እምበኣር ብድሕሪኡ ኣብኡ ንረክብ ግን እንታይ እዩ ዘገርም? ምዕራፍ 6 እቶም ዝተወልዱ ድማ ህፃናት ወይ ድማ እቶም ቆልዑት ድማ እንታይ ኮይኖም ይብለና? ንጉዓት ኮይኖም ይብለና። እዞም ንጉዓት ዝተወልዱ ከም ውፅኢት፣ ከምቲ ቀዳማይ ትርጉም ዝበልኩኹም፣ ደቂ ሴት ምስ ደቂ ቃኤል እንተ ደኣ ደቂ ሴት ኣመንቲ ንበሎም። ሕጂ ርዳእኩም ዘሎ ቅዱሳን፣ ደቂ ቃኤል ከኣ ዘይኣመንቲ ንበሎም። ኣማኒ ምስ ዘይኣማኒ ምስ ዝምርዖ ንጉዕ ይወልድ እዩ። ኣማኒ ምስ ዘይኣማኒ ተመሪዑ ኖርማል ህፃን እዩ ዝውለድ። ነገር ግን ኣብዚ ክፍሊ እዚ ምስ ተወልዱ እንታይ መሲሉና መጽሓፍ ቅዱስ? እቲ ናይ ዕብራይስጥ ቃል ተወሰድክዎ፣ ኣብ እንግሊዝኛ እውን ዝጥቀምሉ ኔፍሊም ዝበሃሉ፣ ኣብ ትግርኛ እውን ኣብ ገለ ክፍልታት ተጠቂሙሉ ኣሎ። ንሳቶም ኔፍሊም ዝበሃሉ ንጉዓት ሰባት እዮም ተወሊዶም። ሕጂ ካብቲ ክፍሊ ከም ንሪኦ ዘለና፣ ኩሉ መዓልቲ መጽሓፍ ቅዱስ ክነጽንዕ ከለና ከም ዘለዎ ኢና ንትርጉሞ። መጀመርታ እንተ ደኣ ርኢኻዮ እንታይ ይብለና ኣሎ? ደቂ ኣምላኽ ይብለና ኣሎ። ደቂ ኣምላኽ ዝብል ቃል እግዚኣብሔር ባዕሉ ዝፈጠሮም፣ ንመላእኽቲ ጠቒስዎም ኣሎ፣ ምናልባት ንመላእኽቲ ጠቒስዎም ኣሎ፣ ንኣዳም እውን ጠቒስዎ ኣሎ፣ ወዲ ኣምላኽ። ስለዚ ደቂ ሰብ ዝብል ድማ ወይ ድማ ደቂ ኣዳም ኢልዎን ኣሎ። ስለዚ መልክዐኛታት ምዃኖም ምስ ረኣዩ ድማ፣ ሕጂ ኣብዚ ክፍሊ እዚ እቶም ዝተወልዱ ኔፍሊም ዝብል ቃል ወይ ድማ እንተ ደኣ ተዋሂብዎም፣ ኔፍሊም ማለት ትርጉሙ ዝወደቑ ማለት እዩ። ሕጂ እቶም ዝውለዱ ዘለዉ ሕዙኒ ኔፍሊም ዝበሃሉ ወይ ድማ ዝወደቑ ዝትርጉሞም፣ ፍጥረቶም ድማ ግዝፎም ድማ ኣዝዮም ገዘፍቲ። ሕጂ ኣብ ዘመንና ነዋሕቲ ሰባት ኣለዉ። ለንቅነ ክትርእይዎ ቀኒኹም ትኾኑ ኢኹም። ኣብ ፈቐድኡ ሓደ ነዊሕ ቱርጋዊ ንርኢኹሞ፣ ነገር ግን ቁመቱ ነዊሕ እዩ፣ ግን ይሕንክስ እዩ። ክደንን እውን ኣይክእልን እዩ ጥዕንኡ። ምኽንያቱ እዞም ከምዚኦም ዓይነት ናይ ቴዲ ሓወይ ምናልባት ብነገር እንኾን ባዮሎጂስት ስለ ዝኾነ፣ ነገር ግን ናይ ሆርሞን ጸገም ዘለዎም፣ ገርመኩም፣ ሆርሞን ድሕሪ ኮይኑ ጸገሞም ክዓብዩ ክነውሑ ከለዉ ሕቆኦም ኣሕምሞም፣ ኣእጋሮም ኣሕምሞም፣ ምድናን ይስእኑ እዮም። እዚኣቶም ግና ከምኡ ኣይኮኑን። ምናልባት ብዛዕባ እዚኦም ክዛረብ እየ ዳሕራይ እውን። እዞም ኔፍሊም ዝበሃሉ ግና ናይ ሆርሞን ጸገም ኣይኮነን ዘለዎም። ኢንፋክት መጽሓፍ ቅዱስና ሓያላት ጀጋኑ ተዋጋእቲ ኮይኖም እዩ ዝብሎም። ብጣዕሚ ሓያላት ከም ዝኾኑ መጽሓፍ ቅዱስና ኣብኡ ይዛረበሎም። እምበኣር ሕጂ ዘርእየኩም ዘለኹ ሎማዓንቲ ብዙሕ ሕቶ እውን ዘለዓለት እዚኣ ስለ ዝነበረ ዝሓለፈ እዋን መጽሓፍ ቅዱስና ክነጽንዕ ከለና ምዕራፍ 6። ሕጂ ደቂ ሴት ድዮም? እቶም ደቂ ሴት ደቂ ኣምላኽ ተልናዮም ማለት እዩ። እቶም ደቂ ቃየል ድማ ደቂ ሰብ ተልናዮም። ከመይ ገይሩ ይኽደልና? ክኽደልና ኣይክእልኒ። ምኽንያቱ ሰብ ሰብ እዮም፣ ምስ ተመርዓው ወይ ድማ ምስ ተኣታተው ዝውለዱ ዘለዉ ግን ኔፍሊም ዝበሃሉ፣ ትርጉሙ ከዓ ዝወደቐ፣ ገና ገና ኤቪደንስ ከምጻልኩም እየ፣ ዝወደቑ ማለት እዩ። ካልእ ኣብ ቁጽሪ 9 እንድሕር ከይድና፣ ምዕራፍ 6 ዘፍጥረት ማለት እዩ። ብዛዕባ ኖህ ክዛረብ ከሎ እንታይ ኢሉ? ኖህ ጥቕስ ኣቢለ ማእኸል ጥራይ ክወስዳ እየ፣ ግዜ ስለ ዘይብለይ ብኻልእ ኣይኮንኩን። ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ ይብለና። ሕጂ እዚ ሞጎስ ዝረከብ ዘሎ ኖህ ዝበሃል ኣብ ወለዶታቱ ይብለና። ዘክርዎ ኣሕዋተይ፣ ምናልባት ብዛዕባ ወለድኡ ይዛረብ ኣሎ። ብዛዕባ ኖህ ክዛረብ ከሎ ምስኡ ብዛዕባ ወለድኡ ድማ ይዛረብ ኣሎ። ሕጂ ጽድቂ ዝብል ቃል መጽሓፍ ቅዱስና እዚ ጻድቕ ዝብሎ ዘሎ ንሎጥ፣ ሶሪ፣ ንኖህ ብዛዕባ እንታ ዘይብሉ ዝብል ዘሎ ንስግኡ ዝምልከት እዩ። ዘይተበከለ፣ ንጹህ፣ ዘይተሰብረ፣ ዘይተጠምዘዘ ማለት እዩ። ኣሕዋት ይሕዙኒ። ናይ እግዚኣብሔር ዘለዓለማዊ ሓሳብ ምኽሪ እየ ብኡ ቢለ ክዛረብ። እታ ምዕራፍ 6 ክንመሃራ ኢና። ነገር ግን ናይ እግዚኣብሔር ዘለዓለማዊ ሓሳብ ምስ ንፈልጦ እዚ ጸላኢ ደፊኡ ኾነ ፈቲኑ ዘየውድቐና ብርቱዓት ጀጋኑ ናይ ኣምላኽ ሰባት ገይሩ እግዚኣብሔር ከቆመና ይደሊ እዩ። እምበኣር እግዚኣብሔር ከምቲ ዝበልኩኹም ኣብ መንጎ ኣምላኽን ኣብ መንጎ ናይ ዲያብሎስ መንግስቲ፣ ናይ ጸልማትን ናይ ብርሃንን መንግስትን ውግእ ስለ ዝጀመረ ኣምላኽ ክመጽእ ምዃኑ ወይ ድማ ወዲ ኣምላኽ የሱስ ክርስቶስ ስጋ ለቢሱ ንዲያብሎስ ክስዕሮ ምዃኑ ስለ ዝተረድኦ ዲያብሎስ ሓደ ነገር ክገብር ከሎ ንሪኦ። ሕጂ ዲያብሎስ ዝወደቐ መልኣኽ እዩ። ዝወደቐ መልኣኽ ስለ ዝኾነ ከዓ ዝተወሰነ ሓይሊ ነይርዎ ወይ ከዓ ሕጂ እኳ ተወቂዑ እዩ። የሱስ ክርስቶስ ጎይታ እዩ። ስጋብ ሎም መዓንቲ ግን ንዓለም ብምሉኣ ዝቆጻጸር ዘሎ፣ ንዓለም ብምሉኣ ሒዝዋ ዘሎ፣ ሰበ ስልጣን ዝበሃሉ ሒዙ ከም ድላዩ ዘሽከርክሮም፣ ነዚኣቶም ነቲኣቶምን ከም ድላዩ ዝገብሮም ዘሎ ዲያብሎስ ዝበሃል እዩ። እዚ ዲያብሎስ እዚ ግን ንክርስቶስ እውን ክዋግኦ ብምሉእ ሓይሉ ናይ መጨረሽታ ተስፍኡ ንክርስቶስ ከትርፎ ጥራይ ስለ ዝነበሮ ሓደ ነገር ክገብር ከም ዝጀመረ ኣብኡ ንርኢ። ከምቲ ዝበልኩኹም እዚ ዲያብሎስ ዝበሃል ክርስቶስ ክመጽእ ምዃኑ ፈሊጡ ስለ ዝነበረ ኣብቲ መጀመርታ እንታይ ይገብር ኣሎ? ከም ሓሳብ ክበኩም እሞ ናብ ሓድሽ ኪዳን ከይደ ከዓ ጽቡቅ ገይረ ከርእየኩም እየ። ዲያብሎስ እምበኣር ኣብቲ ክፍሊ ከም ንሪኦ ዘለና ደቂ ኣምላኽ ድማ ዘዝሓረይወን ኣንስቲ ይብል ኣሎ። መጀመርታ ትመጽእ ሕቶ እንታይ እያ? እዞም ደቂ ኣምላኽ መላእኽቲ እንድሕር ኮይኖም መላእኽቲ ከመይ ድዮም ክንብል ኢና። ኣብ መጽሓፍ ቅዱስና መላእኽቲ ክግለጹ ከለዉ ሲ መልኣኽ ድማ መጽያቶ ዝብል ኣንቢቡ ዝፈልጥ መን ኣሎ? መልኣኽ ድማ መጽያቶ ድዩ ዝብል? መልኣኽ ድማ መጺእዎ፣ መልኣኽ ድማ ተረኣዮ እዩ ዝብል ኣይኮነን ድዩ? መጽሓፍ ቅዱስና ንመላእኽቲ ኩሉ ሻዕ እንታይ ዝህቦም? ናይ ወዲ ተባዕታይ ጾታ ዝሃቦም ይመስሉ። ልዕሊ ኩሉ መጽሓፍ ቅዱስ ክዛረበና ከሎ ናይ ሙሉእ መጽሓፍ ቅዱስ ብዛዕባ መልኣኽ እንተ ሪኢኹሞ መላእኽቲ ናብ ሎጥ ክመጹ ከለዉ ከመይ ዓይነት መሲሎም መጺኦሞ? ሰባት እዮም ዝመስሉ ይኮን እንዲዮም? ክልተ ሰብኡት እዩ ዝብለና ኣይኮነን ድዩ? ኢንፋክት ጎይታ ክዓርግ ከሎ ኣብ ምዕራፍ 1 ምስቶም ሃዋርያት ደው ኢሎም ዝነበሩ እንታይ ዝተኸድኑ ሰብኡት እዮም ነይሮም? ጻዕዳ ዝተኸድኑ ክልተ መላእኽቲ እዮም፣ ግን ሰብ እዮም። ሳይዝ እንታይ እዮም መስሎም? ሰብ መስሎሞ ማለት ሳይዞም ንግደፉ ዳሕራይ ክዛረበሉ እዩ። ነገር ግን ሰብ እዮም ዝመስሉ። ልዕሊ ኩሉ ድማ ንደቂ ተባዕታይ ሜይል ጾታ ሂብዎም ንሪኦ። ሽዑ ኢንፋክት ኣብ ገለ ክፍሊ መጽሓፍ ቅዱስና ድማ ገሊኣቶም ስብለና መላእኽቲ ሰብ ኢሎም መላእኽቲ ከም ዝተቐበሉ ከም ጋሻ ኣይትፈልጡን ዲኹም ኢሉ ጋሻ ክንቀበል ድማ የተባብዓና። ሕጂ ሕዙን ኣሕዋተይ እንታይ ከርእየኩም ከም ዘለኹ እምበኣር እዞም መላእኽቲ ዝበሃሉ ነገር ግን ኣብ መጀመርታ ኣብ ሰማያት ዝነበሩ እሞ ነገር ግን ምስ ዲያብሎስ ምስ ዓመፁ ዝወደቁ እሞ ሕጂ ግን ኣብ ደቂ ሰብ መጺኦም ካብተን ደቂ ሰብ ድማ ዘዝሓረይወን ኣንስቲ መሪጾም ዘእትዉ ዘለዉ እሞ ምናልባት መጽሓፍ ቅዱስ መላእኽቲ ኣምላኽ ሲ ኣብ መላእኽቲ ኣምላኽ ኣየእትውን ኣይተኣታተውን እዮም ዝብል ክፍሊ ኣብ ኣእምሮኹም ተመጺኡ እውን ክምልሰልኩም እየ። መላእኽቲ ኣምላኽ ምናልባት እንታይ ኢሉ ኣሎ? ኣብ ሰማይ ሲ ከም ምንታይ እዮም ዝኾኑ ኢሉ ጎይታ ባዕሉ? ከም መላእኽቲ ኣምላኽ። ነገር ግን መላእኽቲ ኣምላኽ እዮም። እቶም ናይ መላእኽቲ ኣምላኽ ሰፈሮም ዘይሓደጉ ኣየእትውን እዮም፣ ኣይተኣታተውን እዮም። ከምቲ እግዚኣብሔር ዝፈጠሮም ከም እዮም። እዚኦም ግና ዝዓመፁ፣ ዝወደቁ፣ ከምቲ ሽሞም ባዕሉ ኔፍሊም ዝብል ቃል ተሪኢኹሞ ዝወደቀ፣ ዝዓመፀ ማለት እዩ። ስለዚ እዚኣቶም ካብ ኣምላኽ ዘድሓርሓሩ ዲያብሎስ ብጭርኡ ገይሩ ዝሰሓቦም ሓደ ሲሶ መላእኽቲ ዝኾኑ ካብኣቶም ገለ ክፍሊ ማለት እዩ ይመስል ናብ ደቂ ሰብ መጺኦም ክኣትዉ ከለዉ እሞ ነገር ግን እቶም ዝውለዱ ዘለዉ ድማ ንጉዓት ጃያንቲክ ጃያንትስ ወይ ድማ ንጉዓት ገዘፍቲ ጀጋኑ ከም ዝተወልዱ እሞ፣ እቲ ሓሳብ ዝነበረ እንታይ እዩ? ክርስቶስ ክውለድ እንድሕር ኮይኑ፣ ናይዚኣቶም ክፉእ ዘርኢ እንተሎ ኮይኑ፣ ክርስቶስ ክመጽእ ስለ ዘይክእል፣ ነቲ ዝመጽእ እቲ ውግእ፣ መንፈሳዊ ውግእ ነይሩ። ዝገርመኩም፣ ኣብ መንጎ ኣምላኽን ኣብ መንጎ ዲያብሎስን ኣብ መንፈሳዊ ዓለም፣ ሕጂ እግዚኣብሔር ክመጽእ ምዃኑ ይፈልጥ እዩ። ስለዚ ዲያብሎስ ነቲ ዘርኢ ክጽይቖ ጀሚሩ። ሕጂ ኣምላኽ ግን መብዛሕትኡ እዋን፣ ነጊረኩም ኣለኹ፣ ሓደ መዓልቲ 2005 ሱናሚ ዝኾነሉ ግዜ ሱናሚ ነይሩ። ድሕሪ ሱናሚ እውን ካትሪና ዝበሃል ነይሩ። ብዙሕ ድርቂን ብዙሕ ትዝክርዎ እንድሕር ኮይንኩም፣ ብዙሓት ጸዓዱ ኣመንቲ ተንቀጥቂጦም። እምነቶም ገሊኣቶም they began to question their faith። ኣምላኽሲ ኢሉኒ ሓደ መዓልቲ ሓደ ኣማኒ ጻዕዳ፣ ከመይ ገይሩ ስቕ ኢሉ ይርኢ ኢሉኒ። ኣታ እግዚኣብሔር የብሉን እዚ። እቲ ዓማጺ፣ እቲ ክፉእ፣ እቲ ቀታሊ ነፍሲ እዩ። ኣሕዋተይ፣ ኣብ መንጎ ክልተ ሓይልታት ተቐርቂርና ከም ዘለና ክርዳኣና ኣለዎ። ሎሚ መብዛሕትኦም ሕቶ ዝኾኖም፣ ንቆልዓስ ካንሰር፣ እግዚኣብሔር ካንሰር ዝህብ ኣምላኽ ኣይኮነን። ንስኻትኩም እኳ ብባህሪኹም ክፉኣት ክነስኹም፣ ንደቅኹም ጽቡቕ ምሃብ ካብ ፈለጥኩም፣ ናይ ሰማይ ኣቦኹም ባህሪኡ ዘይኮነሲ፣ ባዕሉ ኩሉ እንትኑ ፍቕሪ እዩ ዝኾነ። ኣሕዋተይ፣ እግዚኣብሔር ክፉእ ዝበሃል ኣብ ጅቡኡ የብሉን። ኩሉ እንትንኡ ጽቡቕ እዩ። ንኽብሪ እስኪ ሃብዎ ንጎይታ። ጽቡቕ ኣምላኽ ኣለና ኣሕዋተይ። ስለዚ ሕቶ ክፍጠሮም ጀሚሩ። ብዙሕ ሰብ ሕቶ ክፍጠሮ ጀሚሩ። ከመይ ገይሩ ከምዚ ኣምላኽ ይገብር? ገሊኣቶም ተቐይሞሞ፣ ከምኡ እውን ንገብር ንኸውን። ኣሕዋተይ፣ ገለ ክመጽኣና ከሎ ምስ ኣምላኽ ተዃረና፣ ሰይጣን እዩ ዝዋግኣና ዘሎ። ንዓና ጽቡቕ ዘይደሊ፣ ንዓና ዝዋግኣና፣ ዘሕምመና፣ በዝን በትን ዘሕልፈና እቲ ክፉእ እዩ ኣሕዋተይ። እዚ ክርድኣና ኣለዎ። እምበኣር፣ እዚ መላእኽቲ እዚኣቶም ጎይታ ከይመጽእ ምእንቲ ነቲ ሕጂ ብዙሕ ሰብ ዘይርድኦ እንታይ እዩ? ዝሓለፈ እዋን እውን ይሓተን ነይሩ ሓደ ሓው ኣብ ማእከልና። እግዚኣብሔር ቁልዑስ እንዳረኣየሲ ባሕሪ ማይ ኣሂ ገይሩ የጥፍኦም። ዝገርመኩም ኣቶም ኣሕዋት፣ ማይ ኣሂ ገይሩ ዘጥፍኦም። እግዚኣብሔር he has a good reason ኣሕዋተይ። ሪዝን ተዘይህልዎ ኤክስፕላኔሽን ኣለዎ። ሓደ መዓልቲ ሎሚ ብዋግ ዋግ ኢና ንርኢ ዘለና። ሓደ መዓልቲ ገጽ ንገጽ ክንርኢ ኢና። የሱስ ክርስቶስ ጎይታ እዩ። ኩሉ መልሲ ክህልወና እዩ። ነገር ግን ካብቲ ዋግ ዋጎ ባዕሉ ግን ዝርድኣና እንታይ ይመስለኩም? እግዚኣብሔር ብማይ ኣሂ ገይሩ ከጥፍኦም ከሎ ነታ ቀዳመይቲ ዓለም ብዛዕባ ክዛረበኩም እየ። ቅድሚኡ ግን እምበኣር ኩላ ዓለም ተበኪላ እያ። ኖህን ሻምናይ ርእሶም ኣይተበከሉን። ስለዚ ወዲ ኣምላኽ ክመጽእ ኣለዎ። ሰባት ክድሕኑ ኣለዎም፣ ካብ ሓጢኣቶም ከውፅኦም ኣለዎ። ስለዚ ነዞም ኩሎም ዝተበከሉ ከጥፍኦም ነይርዎ። እስኪ ኣብ ሓድሽ ኪዳን እንታይ ከም ዝብል ኣብ ሓድሽ ኪዳን ክወስደኩም እሞ ብዛዕባኡ እስኪ ክንዛረብ ንእሽተይ። ኣብ ይሁዳ ምዕራፍ 6፣ ቁጽሪ 6 ዝብል እየ፣ ሓንቲ እያ እታ ምዕራፍ። ኣብኣ እስኪ ከንብበልኩም ሓንቲ ክፍሊ። ነቶም ሰፈሮም ዝሓደጉ እምበር ብለና። ሰፈሮም ዝሓደጉ ኣለዉ፣ ማዕርጎም ዘይሓለዉ መላእኽቲ ዝብል ቃል ትርእዩ። ሕጂ ሰፈሮም ዝሓደጉ መላእኽቲ እምበር ማዕርጎም ዘይሓለዉ መላእኽቲ እኳ ብናይ ዘለኣለም መቓውሕ ደኣ ትሕቲ ጸልማት ነቲ ፍርዲ እታ ዓባይ መዓልቲ ዓቑርዎም ኣሎ። ቅዱሳን ኣለኹም ዶ? እምበኣር ሰፈር ዝብል ቃል ሰፈሮም ዝሓደጉ መላእኽቲ እዮም። ካብ ሰፈሮም ዝወፁ መላእኽቲ እዮም። ነዚኣቶም እብለና ኣሎ ኣብ ትሕቲ ጸልማት ገይሩ። ጸልማት ዝብል ቃል ዘሎ ኣሕዋተይ ከም ዝበልኩኹም ማዕሙቕ ዝብል እዩ። ሕጂ ጸረ ክርስቶስ ኣበይ ተኣሲሩ ኣሎ ተልና ኣብቲ ምዕራፍ 9 ርኢና ኣለና። ኣብኡ ኣብ ሓደ ማዕሙቕ ብናይ እግዚኣብሔር ሰንሰለት ተኣሲሩ ክሳብ መዓልቱ ኣምላኽ ክሳብ ዝፈትሖ ሰንሰለት መፍትሕ ተዋሂብዎ፣ መቑሕ ተዋሂብዎ ክፈትሕዎ እዮም። ሽዑ ምስ ተፈትሐ ንግዜኡ ን7 ዓመት ማለት እዩ ክፍታሕ እዩ፣ ነዛ ምድሪ ድማ ክብጽብጻ እዩ። ክሳብ ሽዑ ግን ኣብ ማዕሙቕ ተኣሲሩ ኣሎ ብለና መጽሓፍ ቅዱስ ምዕራፍ 9 ራእይ ዮሃንስ ዝገልጸልኩም ኣለኹ። እዚኣቶም ድማ ሰፈሮም ስለ ዝሓደጉ እግዚኣብሔር እንታይ ገይርዎም ብለና ኣሎ? ኣብ ትሕቲ ጸልማት። እዚ ጸልማት ዝብል ዘሎ ሲኦል ዝብል ቃል ትሪእኽዎ፣ ገሊኡ ማዕሙቕ ዝብል እዩ። ሕጂ ኣብቲ ማዕሙቕ ብማዕሙቕ እውን ኣብቲ ዲፐር ዝኾነ ማዕሙቕ፣ ኣብቲ ናይ መጨረሻ ማዕሙቕ ኣብኡ ኣሲርዎም ኣሎ እግዚኣብሔር። ኣምላኽና ስልጡን እዩ። ኣሜን ዶ? ዘድልየኒ ግን እንታይ ይመስለኩም? እዚ ሰፈሮም ዝብል ዘሎ ቃል እዩ። እንታይ ሰፈር እዮም ሓዲጎም? እዛ ሰፈሮም ትብል ዘላ ቃል ኣብ መጽሓፍ ቅዱስና ኣብ ክልተ ክፍሊ ጥራይ እዩ ተጠቂምላ ዘሎ። ኣብቲ ናይ ግሪክ ቃል ኣብ ሓድሽ ኪዳን ኣብ ክልተ ክፍሊ ጥራይ እዛ ሰፈሮም ትብል ቃል ኦኮተሪየም ዝብል ናይ ግሪክ ቃል እዩ። ኣብ ክልተ ግዜ ጥራይ ተጠቂመላ። እታ ካልኣይቲ ተጠቀመላ ክፍሊ ከርእየኩም እየ። ጳውሎስ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 2 ተጠቂምላ እኮ። ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደፋነቕ ኣለና ኢሉ ጳውሎስ። ሕጂ ኣነ ንስኻትኩምን እንታይ ኢና ንናፍቕ ዘለና ትልኩምኒ? ንሰማይ ክንከይድ ከለና ኦኮተረም ዝበሃል ሰማያዊ ቤት ኣለና። ሕጂ እንታይ ዘለና ቤት? እንታይ ቤት ኣለና ሕጂ? ስጋዊ ቤት። ሕጂ እዚ ምድራዊ ቤት ሓመድ ናበይ ዝምለስ? ናብ ሓመድ። ስለዚ እንታይ ንናፍቕ ኣለና? ሰማያዊ ቤት ኣላትና። ናብ ጎይታ ክንከይድ ከለና ነዚ ምድራዊ ስጋ ሒዝና ክንከይድ ኣይንኽእልን ኢና። ነገር ግን ሰማያዊ ስጋ ኣለና። ሰማያዊ ቤትና ዝብሎ ዘሎ ቤት ኣለና። ብዛዕባ ህንፃ ኣይኮነን ዝዛረብ ዘሎ፣ ብዛዕባ ስጋና እዩ ዝዛረብ ዘሎ። ስጋና ሓደ እንናፍቆ ነገር ኣሎ። እዚ ካብዚ ምድሪ ተሳጊርና ሰማያዊ ክንለብስ፣ እቲ መዋቲ ዘይመውት ምስ ለበሰ፣ እቲ ሓላፊ ድማ ዘይሓልፍ ምስ ለበሰ፣ ወሞት ኣበይ ኣሎ፣ ወሲኦል ብልሕኻ ኣበይ ኣሎ ክንብሎ፣ ሓደ መዓልቲ ዘለዓለማዊ ናይ እግዚኣብሔር ሰማያዊ ቤት ወይ ድማ ሰማያዊ ስጋ ክብሎ። ነዚ ሰማያዊ ስጋ እዚ፣ ነዚ ሰማያዊ ቤት ኦከተሪየም ዝበሃል መላእኽቲ ዝለብስዎ ልብሲ፣ ሰማያዊ ልብሲ፣ ሰማያዊ ሰፈር፣ ሰማያዊ ቤት ንዕኡ ንናፍቕ ኣለና። እዞም መላእኽቲ እዚኣቶም ግና ካብቲ ሰማያዊ ቤት ካብኡ ወፂኦም ሰፈሮም ሓዲጎም ናብ ምድሪ መፂኦም ናብ ኣንስቲ ደቂ ሰባት ኣትዮም ይብለና ኣሎ። ድሕሪ ቁሩብ ሂንቲ ሂብኩም ኣይፈልጥን። ከም ዝበልኩኹም ሕቶ ተለኩም ቀስ ኢልና ክንዘራረብ ኢና። በብእዋኑ ምስ ቅዱሳን ሓድርኩም ተዘራረቡ። ነገር ግን ሓደ ነገር ክርእየኩም ደልየ ኣለኹ ቅዱሳን። ናይ ኩሉ ክፉእ ምንጪ ዲያብሎስ እዩ። እምበኣር እዛ ሰማያዊት ቤትና ንሕና ንናፍቓ፣ ንሳቶም ግና ኣብኡ ነይሮም ኦረዲ። ካብኡ ግን ወፂኦም ሰፈሮም ከይሓለዉ፣ ካብ ሰፈሮም ወፂኦም ኣብ ደቂ ሰባት ኣትዮም ኢንተርብሪድ ክገብሩ ፈቲኖም። እግዚኣብሔር ድማ ንመቕጻዕቲ ኣብ ማዕሙቕ ተኣሲሮም ክሕለዉ ገይርዎም። ይሁዳ ከምኡ ኢሉ ይነግረና ኣሎ። ይሁዳ ሓውና ይሁዳ ከምኡ ኢሉ ጽሒፉ ኣሎ። ካልኣይቲ ድማ ንረኽባ ብዛዕባኦም ዝጸሓፈትላ ካልኣይ ጴጥሮስ ምዕራፍ 2፣ 4ን 5ን ኣብኡ ሓደ ክፍሊ ንረክብ። ኣብኡ ድማ እንታይ ይብለና? ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ፣ ሕጂ መላእኽቲ ይገርመኩም፣ ንዓይ ንዓኻትኩም እዩ ሓድሽ እና እምበር፣ ዝገርመኩም ኣብ ብሉይ ኪዳን ዝነበሩ ኣይሁዳውያን ኮነ ክሳብ እዚ ናይ መጀመርያ ክፍለ ዘመን ክሳብ ሓምሻይ ክፍለ ዘመን ዝነበሩ ኣመንቲ፣ እዚ ክፍሊ እዚ ብዛዕባ መላእኽቲ ምዃኑ ግሉጽ ነይሩ። ዝገርመኩም ሕጂ ሰባት ምርዳእ እናሸገሮም ስጋ እናተቐየርና ምስ ከድና ብዙሕ ስጋውነት ምስ በዝሐ፣ ከምዚ ሎሚ ኣብ ዓለም ዘሎ ዲያብሎስ ከም ዘሎ ስለ ተረስዐ፣ ብዛዕባ ኣምላኽን ብዛዕባ ሰባትን ጥራይ ኣብ መንጎና ካልእ ጸልማት ሓይሊ ጸልማት መንግስቲ ከም ዘሎ ስለ ዝረስዕዎ ንኣምላኽ ክነቕፍዎ ከለዉ ንርኢ። ኣሕዋተይ፣ እንታይ ይብል ኣሎ ጴጥሮስ ግን? ሓጢኣት ዝገበሩ መላእኽቲ እኳ ናብ ገሃነብ ደርብዩ ብማዕሙቕ ጸልማት ተኣሲሮም ንፍርዲ ክሕልዉ ኣሕሊፉ ሃቦም እምበር፣ ሓጢኣት ዝገበሩ መላእኽቲ ኣለዉ። ቃል ኣምላኽ ይብለና ኣሎ። እዞም ሓጢኣት ዝገበሩ መላእኽቲ ዝገርመኩም ናይ ምውዳቖም ጥራይ ዘይኮነ ምውራዶም፣ ሰፈሮም ሓዲጎም ንክርስቶስ የሱስ ከይመጽእ ግን ኢንተርብሪድ ገይሮም ወይ ድማ ዓሌት ጸይቖም ከባላሸዉ ዝሓሰቡ፣ ዳሕራይ ግና ኣምላኽ ዝፈረዶም ንኣታቶም እኳ ብለና ኣሎ። ንፍርዲ ኣሕሊፉ ሃቦም እምበር ካብ ዘይነሓፎም ኢሉ ቀጺሉ ሓደ ሓሳብ እበና። ነታ ቀዳመይቲ ዓለም ኢሉ ድማ ካብ ዘይነሓፋስ፣ ሕጂ ቀዳመይቲ ዓለም ዝብላ ዘሎ እንታይ እዩ? ናይ ኖህ ዝነበረት ዓለም ማለት እዩ። ሕጂ ኖህ ዝነበረላ ዓለም እቶም ህዝቢ ንዓኣ ካብ ዘይነሓፋስ ኢሉ ብድሕሪኡ ናብታ ናይ ሓጥኣን ዓለም ማይ ኣሂ ምስ ኣውረደ ኸዓ ንኖህ ሰባኽ ጽድቂ ሳምናይ ርእሱ ሓለዎ ንርኢ። ራእይዎ ሕጂ ብዛዕባ እዞም መላእኽቲ ተዛሪቡስ ብዛዕባ ኖህ ድማ ይዛረብ ኣሎ። ዝገርመኩም ቀጥታዊ መላገቢ ስለ ዝኾነ ኣብ ሓድሽ ኪዳን ኢና ንረኽቦ ዘለና። እዚ የብርሃልና ኣሎ። ኖህ ሻምናይ ርእሱ ክሕልዎ ከሎ ኣብኡ ግን ሓጢኣት ዝገበሩ መላእኽቲ ከም ዝነበሩ ቃል ኣምላኽ ይነግረና ኣሎ። እምበኣር ቅዱሳን፣ ሓጢኣት ዝገበሩ፣ ሰፈሮም ዝሓደጉ፣ ነቲ ሰማያዊ ልብሲ ሓዲጎም ዝወረዱ እሞ የሱስ ክርስቶስ ከይመጽእ ምእንቲ ኢንተርብሪድ ዝገበሩ፣ ከምቲ ዝበልኩኹም ዳሕራይ እውን እዞም ነፊሊም ዝበሃሉ ሽሞም ቀይሮም ክንረኽቦም ኢና። ገሊኦም ነፊሊም ተባሂሎም ንደቂ እስራኤል ኣብ ምዕራፍ 12 ኢያሱ፣ ከምኡ እውን ኣብ ካልእ ክፍሊ ከም በልኩም እየ፣ ዝተዋግእዎም እሞ እግዚኣብሔር ህፃናት ኮነ ዓበይቲ ኮነ ደቂ ኣንስትዮ ኮነ ከይተሓድጉ ዝበሎም። እንድሕር ምናልባት ተዘራሪብኩም ኮይንኩም ምስ ብዙሓት ቁሩብ ዘንብቡ ኣሕዋት ኣሓት ወላ ብፍላይ እዞም ሳይንቲስት እንታይ ይብሉ? እግዚኣብሔር ጨካን ነይሩ፣ ቆልዓን ሰበይትን ቀቲሉ። ኣሕዋተይ፣ ዝተበከለ ህዝቢ ስለ ዝነበረ፣ ወዲ ኣምላኽ የሱስ ክርስቶስ ከይመጽእ ምእንቲ መዐንቀጺ ስለ ዝኾኑ፣ እግዚኣብሔር ኩሎም ቅተልዎም፣ ኣጥፍእዎም ክብል ከሎ፣ ኣምላኽና የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ገሊኡ ሰብ እንታይ ይመስሎ መስለኩም? ናይ ቀደም ዝነበረ ኣምላኽ ሓደ ጨካን ኣምላኽ፣ ብጣዕሚ ሰብ ቀታሊ ዝነበረ ሰብ፣ ደሓር ግና የሱስ ምስ መጸ ግና ሓሳቡ ዝቐየረ። ዝገርመኩም፣ ናይ ቀደም ኣብርሃም ከይተወልደ ዝነበረ እሞ ናይ እግዚኣብሔር ህዝቢ ኣብ ማእከሎም ኮይኑ ዝመርሖም ተሸከሞም፣ እግዚኣብሔር ጎይታ ሰራዊት ባዕሉ ዝስሙ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ንሱ ኣብ ክንዲ ኩሎም ሓጥኣን ክመውት ርእሱ ክህብ ኣብ ክንዲ ኩላህና ዝመጸ ፍቕሪ ዝኾነ ኣምላኽ እዩ ኣሕዋተይ። ነገር ግን ናይ ዲያብሎስ ኣሰራርሓ ስለ ዝነበረ፣ እቶም ሰብ ዝመስሉና ዘለዉ ኣብኡ ሰባት ኣይነበሩን። ነገር ግን ንየሱስ ክርስቶስ እቲ ምድሓን ከይመጽእ ምእንቲ፣ እቲ መድሓኒ ከይግለጽ ምእንቲ ዝቃለሱ ዝነበሩ። ስለዚ ምናልባት ብደገ ኮይኖም ቀታልን፣ እግዚኣብሔር ህይወት ይህብ እምበር ኣይቀትልን ኣሕዋተይ። እግዚኣብሔር ህይወት እዩ ዝህብ። ቅተልዎም፣ ኣጥፍእዎም ክብል ከሎ እግዚኣብሔር ሎሚ ዘሎ ኣምላኽ ከዓ ተቐይሩ ኣይምሰልኩም ኣሕዋተይ። ሕጂ ክርስቶስ ኦልረዲ መጺኡ። ዲያብሎስ እውን ንገዛእ ርእሱ ናብኡ ገጹ ክሰርሕ ኣይክእልን እዩ። እቶም ክጠፍኡ ዝነበሮም፣ እቶም ዝዕንቅጽዎ ኦልረዲ ኣምላኽ ብእስራኤል ገይሩ ኣጥፊእዎም። እስራኤል ባይ ዘ ወይ ከም ዝበልኩኹም ኣብ ብሉይ ኪዳን ናይ እግዚኣብሔር መንግስቲ ወኪላ ኣብዚ ምድሪ እዚ ትነብር ዝነበረት መንግስቲ እያ። ስለዚ ድማ ኣምላኽ ንእስራኤል እዩ ዝጥቀም። ምኽንያቱ እቲ ህዝቢ ንሱ እዩ፣ ወዲ ኣምላኽ ካብኦም እዩ ዝመጽእ። ልዕሊ ኩሉ ድማ ብኦም ገይሩ ርእሱ ይገልጽ ነይሩ። እምበኣር ኣሕዋተይ፣ እዛ ምዕራፍ ሻድሻይ ምዕራፍ እምበኣር ካብኡ ንርእየላ እንታይ እዩ? ንጉዓዝ ሰባት ምምፅኦም። እዞም ንጉዓዝ ሰባት ድማ ኣብ ታሪኽ ከይተረፈ ክሳብ ሎም መዓልቲ ገሊኡ ፓዝል ሚስትሪ ዝብልዎ ኣሎ። ንእሽተይ ብዛዕባኡ ክዛረብ እየ፣ ግዜ እናተቐላለምኩ እየ። ኣብ ዘኍልቍ ምዕራፍ 13 ኣብኣ እንድሕር ርኢኹም ደቂ እስራኤል ክስልዩ ምስ ከዱ ዝረኸብዎም ሰባት ነይሮም። ኣብኡ ራፋውያን ኢሎሞም። እዚ ራፋውያን ዝብል ቃል፣ ራፍ ዝብል ቃል ዝተገልጸ ጎስት ማለት እዩ፣ ወይ ከዓ ዝሞተ መንፈስ እሞ ዝተገልጸ ማለት እዩ። ዝገርመኩም ዲያብሎስ ድሕሪ ናይ ኖህ ማይ ኣይሂ እውን ከይተረፈ ፈጺሙ ተስፋ ስለ ዘይቆረጸ ኣበይ ኮን ይመጽእ ይኸውን ኢሉ ኣብ ከባቢ እስራኤል እንደገና ራፋውያን ዝበሃሉ እዚኣቶም ተረፍ መረፍ ተረፍ ራፋውያን ኢሎም ቃል ኣምላክ ከም ዘለዋ። ኢንፋክት ቅድም ከም ዝበልኩም ዘኍልቍ ምዕራፍ 13 እቶም ስለያ ምስ ከዱ እቶም 12 ከምዚ ኢሎም፣ ኣብኣ ድማ ካብ ንጉዓት ዓሌት ንጉዓት ደቂ ዓናቅ ርኤና፣ ንሕና ኣብ ዓይንና ከም ኣንበጣ ኮንና፣ ኣብ ኣዒንቶም ከኣ ከምኡ ነበርና። ዝገርመኩም እዚኣቶም ዝገጥምዎም ዘለዉ ንእስራኤል ከይመጽእ ምእንቲ ዲያብሎስ ዘዳለዎም ኢንተርብሪድ ገይሩ ማለት እዩ። ገዘፍቲ ነዋሕቲ ልዕሊ ኩሉ ጀጋኑ እስራኤል ብስጋ ምስ ረኣይዎም ዝመኸኹ እዮም። ነገር ግን ክገርመኩም ኣሕዋተይ፣ ብስጋ ዘይኮኑ ተዋጊኦሞም፣ እግዚኣብሄር እዩ ተዋጊእዎም። ሎሚ እውን ኣሕዋተይ ንዓይን ንዓኻትኩምን ውግእና ዝዋጋኣልና እግዚኣብሄር እዩ። ኣብ ቅድሜና ነዋሕቲ ክፉኣት ዲያብሎስ ዝሰወሮ ኣግማድ ሰንሰለት ክህሉ ይኽእል እዩ። ኣምላኽና ግን ዝሰኣኖ የለን። ኣምላኽ ዘይበትኮ፣ ኣምላኽ ዘይስዕሮ ውግእ የለን። ክብሪ ንኣምላኽ ይኹን። እምበኣር ኣብኡ እንደገና ሙሴ ኣብ ዘዳግም ክዛረብ እንከሎ ከምዚ ኢልዎም፣ በቶም ተረፍ ራፋውያን ግና ዖግ ንጉስ ባሳን በይኑ ተሪፉ ነበረ። እንሆ ዓራቱ ዓራት ሓፂን ነበረ። ንሱ ኣብ ራባት ናይ ደቂ ዓሞን ኣይኮነን። ምንውሑ ብእመት ሰብ 9 እመት፣ ምግፍሑ ኸዓ 4 እመት ነበረ ይብለና። 9 እመት ማለት 4 ሜትሮን ፈረቓን ማለት እዩ። ዓራቱ 4 ሜትሮን ፈረቓን እዩ። ስለዚ 4 ሜትሮን ፈረቓን ዝቁመቱ ዓራቱ ወይ ድማ ናቱ ቁመቱ በልዎ 4 ሜትሮን ርብዕን ወላ 4 ሜትሮን ፈረቓን በልዎ። ክንዱ ቁመቱ ሰብኣይ ነይሩ ኢሉ ሙሴ እዩ ዝዛረብ ዘሎ ኣብ ዘዳግም። ዝገርመኩም እቶም ዝገጠምዎም ሰባት ገሊኦም 4 ሜትሮ ዝቁመቶም፣ ገሊኦም 4፣ ኢንፋክት ኣብ ታሪክ ከይተረፈ ጸኒሐ ኢለ ከርእየኩም እየ እንታይ ዓይነት ሚስትሪ ከም። ንሕና እውን ኣሕዋተይ መጽሓፍ ቅዱስና ብዙሕ ብርሃን ይህበና እዩ። እምበኣር ኣብ ዘዳግም ምዕራፍ 2 ዘላ እንደገና ከንበልኩም እየ። ቀደም ሓደ ዓብይን ብዙሕን ከም ዓናቃውያን ድማ ነዊሕ ዝቑመቱ ህዝቢ ኤሚም ኣብኡ ይቕመጥ ነበረ። እምበኣር እግዚኣብሔር ኣጥፍእዎም ክብል ከሎ፣ ንኹሎም ኣጥፍእዎም ክብል ከሎ፣ እግዚኣብሔር ጨካን ኮይኑ ኣይኮነን። እግዚኣብሔር ህይወት እዩ ዝህብ። ኣምላኽና ኣምላኽ ህይወት እዩ። ማይ ኣይሂ ዝኾነ ኣምላኽ ብማይ ገይሩ ከጥፍእ ከሎ፣ ኣምላኽ ጨካን ኮይኑ ኣይኮነን። ሕቶና ተነይርና ኣብ ልብና እውን ክንሓቶ እናደለና ንፈርህ ተነይርና ኮይንና፣ እግዚኣብሔር ጨካን ኮይኑ ኣይኮነን። እግዚኣብሔር ህፃናት ዝፈቱ፣ ደቂ ሰብ ዝፈቱ፣ ስለ ደቂ ሰብ ዝሞተ ህይወቱ ዝሃበ ወዲ ኣምላኽ የሱስ ክርስቶስ ፍቕሪ እዩ ኣሕዋተይ። ነገር ግን ኣብ መንጎ መፂኡ ነቲ መገዲ፣ ነቲ ምድሓንና ክዓፁ፣ ምድሓን ክዓፅወና እሞ ሓንሳብን ንሓዋርን ኣብ ሲኦል ከንብረና፣ ኣብ ፍርዲ ከንብረና ዝሓሰበ ምስ ዲያብሎስ። እቲ ውግእ መንፈሳዊ ውግእ ነይሩ። ዲያብሎስ ብስጋ እዩ ርእሱ ገሊጹ፣ ኣምላኽ ከኣ ርእሱ ብእስራኤል ኣቢሉ ብስጋ ርእሱ ገሊጹ። ኣለኹም ዶ ቅዱሳን? ምኽንያቱ ዲያብሎስ ብስጋ እዩ ርእሱ ገሊጹ፣ ስጋዊ ኮይኑ ብስጋ ደቂ ዓናቅ ኮይኑ ተገሊጹ። እግዚኣብሔር ከኣ በቶም እስራኤላውያን ኣብ ምድሪ ዝነበሩ ብኦም ድማ ኣምላኽ ርእሱ ገሊጹ። ሎሚ ግን ዲያብሎስ መንፈስ እንድሕር ኮይኑ፣ ወላ ስጋውን ኮይኑ፣ ኣምላኽና ድማ መንፈስ ኮይኑ ኣብ ውሽጥና ኣባና ኮይኑ ይግለጽ። የሱስ ክርስቶስ ጎይታ እዩ። ስለዚ ሎሚ እውን ደቂ ዓናቅ ኣለዉ፣ ከም ዝበልኩኹም ራፋውያን ኣለዉ፣ መንፈሳዊ ራፋውያን ኣለዉ። ነገር ግን የሱስ ክርስቶስ ስዒር እዩ። እምበኣር ኣሕዋተይ፣ ካብቲ ታሪኽ ንረኽቦ እንታይ እዩ? ገሊኣቶም ዝገርመኩም ሲ 30 ጫማ ዝቑመቶም ሰባት ነይሮም ይበሃሉ። ኣዝዮም ነዋሕቲ። ስለዚኦም ደቂ እስራኤል ምስ ረኣይዎም ብስጋ ክበኽዩ ሓዲሮም። ትሓስቦ ከለኻ ንዓና ንእሽተይ ገጢማትና ከመይ ከም ንበኪ ዝክርዋ። ፈተናና ንእሽተይ ክትበጽሓና ከላ ደቂ እስራኤል ኣምላኽ ብርግጽ ምስኦም ነይሩ እዩ። ነገር ግን ምስኦም ኢኹም ክትገጥሙ ክትዋግኡ ምስ በልዎም፣ እዚኣቶም ብስጋ ክትሪኦም ከለኻ ገዘፍቲ ዕጡቓት፣ ኣዝዮም ገዘፍቲ። ስለዚ ደቂ እስራኤል ምስ ረኣይዎም ጠፋእና ጠፋእና ኢሎም ዝበኸይሉ ምኽንያት እምበኣር እዚኣቶም፣ ነገር ግን ንሳቶም ናይ ዲያብሎስ መግለጺ፣ embodiment of the devil himself፣ ሰይጣን ርእሱ ዝገለጸሎም ነይሮም። ኣምላኽ ድማ ብደቂ እስራኤል ርእሱ ገሊጹ ንኹሎም ኣጥፍእዎም ኢሉ። ሕጂ ክርድኣና ምእንቲ ኣምላኽ ንዲያብሎስ እዩ ዘጥፍእ ነይሩ እምበር ንሰባት ኣይኮነን። ኣብ ገለገለ ዝረኸብክዎ ስእሊ እዞም ንጉዓት ተዋጋእቲ ዝበሎም ኣብ ገለገለ ዝረኸብክዎ ስእሊ ኣሎ። ፊ ረኣይዎ ከመይ ከም ዝነበሩ ሳይዞም ኣብ ገለገለ ኣብ ናይ ሳይንስ ዝረኸብክዎ እዩ። ዝገርመኩም ከምዚኣቶም ምስ ረኣዩ ደቂ እስራኤል ክፈርሁ ከማን ከመይ ዓይነት መፍርሂኦም ዓላማ ሎሚ ከማን ዝገርመኩም ኣብ ቅድሜና ዝቐውም መን እዩ ተልኩሞ ከምዚኦም ዓይነት ጎልያድ ዝመስል ነገር ግን ክርስቶስ ስዒር እዩ ኣሕዋተይ። ብዒንትኻ ክትሪኦ ከለኻ ከሰንብደካ ክእል እዩ። ከም ደቂ እስራኤል ምስ ረኣይዎም ሰብ ከመይ ዓይነት ካሌብን እያሱን እንታይ ዓይነት ልቢ ነይርዎም ሕጂ ከርእየኩም ኣሕዋተይ። ከመይ ፍሉያት ከም ዝነበሩ ብእምሮ ክትሪኦ ከለኻ ደቂ እስራኤል ውግእ ኣይፈልጡን እዮም፣ ተዋጊኦም ኣይፈልጡ፣ ሴፍ ኣይፈልጡ፣ ሴፍ ሰሪሖም ኣይፈልጡ። እዚኣቶም ግን ሴፍ ዝፈልጡ፣ ውግእ ዝፈልጡ፣ ዝገርመኩም ሰይጣን ርእሱ። ስለዚ እግዚኣብሔር ድማ ብደቂ እስራኤል ኮይኑ እቲ ውግእ ናይ እግዚኣብሔር ነይሩ። እግዚኣብሔር እዩ ተዋጊእዎም፣ እግዚኣብሔር እዩ ኣጥፊእዎም። ዝገርመኩም ኣብ ገለ ናይ ሳይንስ ስኬሌተን ዝረኣኽዎ ኣብ ድሕሪያ ዘላ ረኣይዋ። ገሊኦም ሲ 36 ጫማ ቁመት ዝነበሮም ነይሮም እዮም። ንዓናስ ክንዲ ኣነ 6 ጫማ ከባቢ እየ መስለኒ። ክንዲ 7ና ክንዲ 6ና ከመይ ዓይነት ግዝፊ ከም ዝነበሮም ባዕሉ ኣብቲ ረኣይዎ። ከመይ ዓይነት ካብቲ ሰብ ኖርማል ሰብ ዝነበረ ኣዝዮም ገዘፍቲ። እዚ ናይ ሳይንስ ካብ ሳይንስ የምፅእ እየ ዝገርመኩም ስእሊ እዚ። ኣዝዮም ገዘፍቲ፣ ኣዝዮም ምስዚኣቶም እዮም ገጢሞም። ዝገርመኩም ናይ ካሌብ መንፈስ ፍሉይ ምንባሩ፣ ሕጂ ካሌብ ካሌብ ክንብል ከለና ነዚኦም እናረኣየ እንጌራና እዮም ኢሎም። ከመይ ጌርካ ትብል? ነዚኦም እናረኣየት እንጌራና እዮም። ኢንፋክት ምግጃፎም ሲ ጽቡቕ የጽግቡና ኢሎም። ዝገርም እዩ። ምኽንያቱ ምንውሖም እዚኦም ግደፍዎም እንጌራና እዮም፣ ግደፍዎም። እቲኣቶም ድማ ብእምሮ ክትሪኦ ከለኻ ሓቆም እዮም። ምስዚኣቶም ውግእ ኣይንፈልጥ፣ እግዚኣብሔር ከጥፍኣና እዩ ኣውፂእና ዝበሉ። ዝገርም ቀሊል ከይመስለኩም ዝነበሮም ቻለንጅ ቅድሚኦም። እዚኣቶም ውግእ ዝፈልጡ እዮም፣ ገዘፍቲ እዮም፣ ኣብ ዕርዲ እዮም ዘለዉ። ምስ ረኣይዎም መኺኾም። ኢንፋክት ዝገርመኩም ኣብ ታሪኽ ኣብ ገለገለ ኣዕፅምቲ ዝተረኽበ ስእሊ ምፅአ ኣለኹ። እንድሕር ደኣ ልክዕ ኣዕፅምቶም እዚ ናይ ክታይ ማለት እዩ፣ ናይ ስኬሌተን ናታቶም ማለት እዩ ዝተረኽበ ኣሎ። ግን እቶም ነዋሕቲ ኣዝዮም ገዘፍቲ ኣዝዮም ከም ዝርከቡ ርእሶም ኖርማል ርእሲ ይኮነ፣ ገዚፍ ርእሲ እዩ። ከምቲ ዝበልኩኹም ዓንተወይ እዚኣቶም ከምዞም ጂያንትስ ናይ ሎሚ ጂያንትስ እንተ ነዊሖም ናይ ሆርሞን ጸገም እዩ። ስለዚ ብዙሕ ደው ክብሉ ይክእሉን እዮም፣ ሕቆኦም እኮ ሕምሞም ገለ ጥዕናውን ኣይህልዎም። እዚኣቶም ግን ከምኡ ኢሎም ዝተፈጥሩ ጀጋኑ፣ ጃይጃንቲክ ዝኾነ ፍጥረት ዝነበሮም ሓያላት ጀጋኑ እዮም ነይሮም መጽሓፍ ቅዱስ ዝብለና ባዕሉ። ስለዚ እዚኣቶም ናይ ሰይጣን ናይ ባዕሉ ኢምቦዲመንት፣ ዲያብሎስ ባዕሉ ርእሱ ዝገለጸሎም እዮም። ስለዚ ድማ ኣምላኽ ምስኦም ዲል ክገብር ከጥፍኦም ነይርዎ። ዝገርመኩም ሎሚ ብዛዕባ ናይ ግብፂ፣ ኣብ ግብፂ ዘሎ ተሰርሐ ፒራሚድ ሰሚዕኹም ትኾኑ። እቲ ፒራሚድ ምናልባት ብጣዕሚ ከቢድ እዩ። ኣብ ዓዲ እንግሊዝ ዘሎ ናይ ዓዲ እንግሊዝ እዚ ትፈልጥዎ ትኾኑ። እዚ ቦታ እዚ ስቶንሄጅ ዝበሃል ኣብዚ ከባቢ ዘሎ እዩ። ካባና ርሑቕ ኣይኮነን። እቲ እማን ገሊኡ የንብቦ ነይረ፣ ገሪምኒ። እቲ እምኒ ንሓንቲ እምኒ ገሊኡ 400 ኩንታል ሚዛኑ ቅድሚ 5000 ዓመታት ሒዙ ተሰሪሑ ኢሎሞ። ሽዑ ክሬን ኣይነበረን፣ ምንም መሳርሒ ዘይብሎም ሰባት እዮም ሰሪሖሞ። እቲ እምኒ ገሊኡ 400 ኩንታል ካብ ርሑቕ እዮም ኣምፂኦሞ። ክሳብ ሎማዓንቲ ሚስሪ እዩ ዝገርመኩም። ከመይ ገይሮም በዓል፣ ምኽንያቱ ምናልባት ከም ዝበልኩኹም ገዘፍቲ ገለ ሰባት ነይሮም ክኾኑ ኣለዎም እምበር፣ እዚ ነዚኦም ነዚ ተሸኪሙ ከምፅእ ዝኽእል ክሬን ኣይነበረ፣ ኣሽንኳ ሽዑ ሎሚ እኳ ዘሎ ኣይመስለንን። ስለዚ ዝገርመኩም ነዚ ኩሉ ኣኪቦም ሰሪሖም፣ ከም ታሪኽ ሰብ ነዚ ይበፅሖ እዩ፣ ነዚ ቦታ እዚ ከይዱ ይበፅሖ እዩ። ትፈልጥዎ ርኢኹሞ ትኾኑ ዝቐረባ እዋን ብዙሓት ፕሬዚደንታት ገለ ከይዶም ሪኦሞ ኣለዉ። ዝገርመኩም እዚ ቦታ እዚ እቲ እማን ባዕሉ ሚዛኑ ዘገርም ዝገብሮ እንታይ ይመስለኩም? እቲ ሚዛኑ ኣዝዩ ገሊኡስ 400 ኩንታል እያ እታ ሓንቲ እምኒ። መን ሰቒልዋ? ከመይ ገይሮም ስሒቦም ካብ ርሑቕ ቦታ እዮም ኣምፂኦሞ? ከምዚ ገይሮም ሰሪሖሞ። ነዚ ዝሰርሕዎ ሰባት ካብቲ ክፍሊ ንርድኦ ዝገርመኩም ኣሕዋተይ፣ ኩሉ ሰብ ሓሳዊ፣ ኣምላኽ ጥራይ ሓቀኛ ኮይኑ ይረኸብ። ንጎይታ እስኪ ክብሪ ሃቦ። የሱስ ክርስቶስ ጎይታ እዩ። ኣምላኽና ሓቀኛ እዩ። ሎሚ ኣብ ምድሪ ዝኾነ ክመስለና ከሎ ኣሕዋተይ፣ ኣብዚ ምድሪ ሓንሳብ ሓንሳብ ወረ በዚሑ ፍልጠት ዝበዝሐ መሲሉ ከናውፀና ክንፈቕደሉ የብልናን። ዝገርመኩም ኣሕዋት ቅዱሳን፣ ኣብ ልብና ክንፈልጦ ኣለና። ኣብ ልብና ንዕቆሮ እሞ ኣብዚ ምድሪ እዚ እግዚኣብሔር ካብ ፍጥረት ኣትሒዙ ክሓልፍ ክሳብ ሎማዓንቲ ዝኸውን ዘሎ እግዚኣብሔር ጻድቕ እዩ። እምበኣር ቅዱሳን፣ ትምህርቲ ነዊሕ ስለ ዝኾነ እታ ምዕራፍ 6 ጥራይ ዘላ ክውዳእ። ኣብቲ ክፍሊ ባዕሉ እንድሕር ርኢናዮ፣ ደቂ ኣምላኽ ክብል ከሎ ባዕልና ደቂ ሴት ክንብል ኣይግብኣናን ነይሩ። ደቂ ኣዳም ክብል ከሎ ኸዓ ደቂ ቃየል ከብለና ዝኽእል ወላ ሓንቲ ምኽንያት ኣይነበረናን። ነገር ግን ከምኡ ምባልና ካብቲ ሓሳብ ባዕሉ መጽሓፍ ቅዱስ እቶም ደቂ ኣምላኽ ናብቶም ደቂ ሰብ ስለ ዝብል ዘሎ ከም ዘለዎ ተወሲድናዮ። በቲ ዘሎ ኮንቴክስት እዚ ቃል ኣምላኽ፣ እዚ ዝብለኩም ዘሎ ቃል ኣምላኽ ሓቂ ምዃኑ ንረኽቦ ማለት እዩ። ከም ዘለዎ እቲ ኮንቴክስት ከይተርጎምና ክንትርጉሞ ክንፍትን ከለና ድማ ከም ዝበልኩም ዓንተወይ ምሳሌ ንበል። ደቂ ሴት እንድሕር ኮይኖም ደቂ ኣምላኽ፣ ብፍላይ እቶም ጽቡቕ ኢልኩም ዘጽናዕኹሞ ዘክርዎ ኢኹም። ደቂ ሴት እንድሕር ኮይኖም ንምንታይ ደኣ ማይ ኣሂ ክመጽእ ከሎ እግዚኣብሔር ደቂ ሴት ድማ ምስኦም ኣጥፊእዎም? ቅዱሳን ሕዙኒ። እምበኣር ደቂ ሴት ጥዑያት ተነይሮም ኮይኖም፣ እቶም ጥዑያት ደቂ ሴት ንምንታይ ይትር? ነገር ግን ኣሕዋተይ፣ እዚ ቃል ኣምላኽ እዚ ባዕሉ ደቂ ኣምላኽ ዝብሎም ዘሎ ንመጀመርያ ግዜ ምስቲ ኣብ መጽሓፍ ቅዱስና ኣብ እዮብ ምዕራፍ 1 ምዕራፍ 2 ዘሎ ደቂ ኣምላኽ ምስ ተኣከቡ፣ ኣምላኽ ድማ ብዝፋኑ ከሎ፣ ከምኡ ዲያብሎስ ሰይጣን ድማ ንየሱስ እዮብ ከሲስዎ ዝብለና መጽሓፍ ቅዱስ። ኣብዚ ክፍሊ እዚ ንሪኦ ዘለና ደቂ ኣምላኽ ዝብል እግዚኣብሔር ብቐጥታ ዝፈጠሮም፣ ካብኡ ድማ መላእኽቲ ወይ እውን ኣዳም ጥራይ እዩ። ስለዚ ደቂ ኣምላኽ ክብል ከሎ መጽሓፍ ቅዱስ ንመላእኽቲ ምዃኑ ካብቲ ክፍሊ ንሪኦ። እዞም መላእኽቲ እዚኣቶም ግና ሰፈሮም ዝሓደጉ፣ ነቲ ናይ ክብሪ ሰፈር ሓዲጎም ዝወረዱ ምዃኖም ይሁዳ ጽቡቕ ገይሩ ተርጒሙልና ኣሎ። እዚኣቶም ሰፈሮም ሓዲጎም ዝወደቑ፣ ዝወረዱ፣ ንዓታቶም እግዚኣብሔር ኣብ ማዕሙቕ ጸልማት ክሕለዉ ናብኡ ኣቐሚጥዎም እምበር ከም ዘይነሓፎም ጴጥሮስ እውን ጽቡቕ ገይሩ ጠቒስልና ኣሎ። ስለዚ በዚ ክፍሊ እዚ እዚኣቶም መላእኽቲ ምዃኖም፣ ነቶም ሓጢኣት ዝገበሩ መላእኽቲ ኢልዎም ኣሎ ጴጥሮስ ድማ። እቲ ካልኣይ ድማ ደቂ ኣምላኽ ዝብል ቃል ደቂ ሴት ክንብሎም ኣይግብኣናን እዩ። ነገር ግን ደቂ ሴት ንጹሃት እሙናት እንተ ነይሮም ኮይኖም ብማይ ኣሂ ክጠፍኡ ኣይግብኦምን ነይሮም ማለት እዩ። ደቂ ኣዳም ዝብል ቃል ወይ ድማ ደቂ ሰብ ዝብል፣ ደቂ ቃኤል ዝብል ወላ ሓንቲ ምኽንያት የብልናን። ዝገርመኩም ኣማኒ ምስ ዘይኣማኒ እንድሕር ተመሪዑ ውላዱ ንጉዕ ኣይከውንኒ። ኣማኒ ምስ ዘይኣማኒ ምስ ዝምርዖ ውላዱ ኖርማል ሰብ እዩ ዝኸውን። ስለዚ ኣብዚ ኣመንትን ዘይኣመንትን ምስ ተመርዓዉ ኔፍሊም ዝበሃሉ ክውለዱ ኣይግባእን ነይሩ። ነገር ግን ኔፍሊም ወይ ድማ ንጉዓት ዝብል ቃል፣ ስለዚ በዚ እውን ብሓድሽ ኪዳን እውን ጽቡቕ ገይሩ ኣትሪሩልና ኣሎ ማለት እዩ። እምበኣር ኣሕዋተይ፣ ሰዓተይ ጎይታ ባረኽ፣ ተጓየ ተጓየ ኣብ ሰዓተይ ወዲኤ ኣለኹ። እግዚኣብሔር ሰናይ እዩ። ኩሉ ውግእ ናይ እግዚኣብሔር እዩ። ሎሚ እውን ንዓይ ንዓኻትኩም ናብ ቅድሜና ዝገጥመና መዓልታዊ ውግእ ኣምላኽ ብኣና ርእሱ፣ ናይ ዘለኣለም ናይ እግዚኣብሔር ምኽሪ ኣምላኽ ብኣና ርእሱ ክገልጽ ደልዩ ኣሎ። ክልተ ሓይልታት ብኣና ክጥቀሙ ደልዩ ኣሎ። ዲያብሎስ ዝገርመኩም ኣሽንኳይ ብኣና ብእንስሳ እኳ ክጥቀም ምእንቲ ዝደሊ ምዃኑ ኣብ ቃል ኣምላኽ ጠቒሰልኩም ኣለኹ። ዲያብሎስ ርእሱ ክገልጸሉ ዝደሊ ሰብ ይደሊ፣ ለይትን መዓልትን ከጥቅዓና ብኣና ብሰባት ርእሱ ክገልጽ ምእንቲ። ኣብ ፈቐዱ እንድሕር ኣንቢብኩም እንታይ ክብሉ ሰምዖም ገሊኣቶም፣ ኣነስ ንዲያብሎስ ብገንዘብ ገይረ ርእሰይ ሸይጠሉ ገለ መለ ክብሉ ኣብ ፈቐዱ ምስክርነት ንሰምዕ ኢና። ዝገርመኩም ዲያብሎስ ንሰባት ይደልዮም እዩ፣ ርእሱ ክገልጸሎም ኣብዚ ምድሪ እዚ ብጭካነ፣ ብቕትለት፣ ብጥፍኣት፣ ብስርቂ፣ ብሓይሊ ጸልማት ርእሱ ክገልጸሎም ምእንቲ ዲያብሎስ ሰባት ክገዝእ፣ ሰባት ክደሊ ፊኒን ይብል ኣሎ። ኣምላኽ ድማ ብፍቕሪ ርእሱ ክገልጽ ምእንቲ ሰባት ክደሊ ይውዕል ኣሎ። ኣሕዋተይ፣ ኣነ ንስኻትኩምን ኣምላኽ ካብ መጀመርታ ክፈጥረና ከሎ ብመልክዑ ንምስሉ ክንገልጽ ምእንቲ፣ ምስሉ ኣብ ምድሪ ክረአ ምእንቲ፣ ኣምላኽ ፍቕሪ፣ ኣምላኽ ምሕረት፣ ኣምላኽ ህድኣት፣ ኣምላኽ ህያውነት፣ ኣምላኽ ኩሉ ሰናይ ብኣና ኣቢሉ ርእሱ ክገልጽ። ነገር ግን ኣብ ክልተ ነገር ተቐርቂርና ኣለና። ኩሉ መዓልቲ ኣሕዋተይ መንፈሳዊ ምርዳእ ክህልወና። ከም መንፈሳውያን ዲያብሎስ ርእስና ብኣና ክገልጽ ከሎ ኣይንፍቀደሉ። ዲያብሎስ ክመጽእ ከሎ እምቢ ንበሎ። ዲያብሎስ ብኽፍኣት፣ ብተንኮል፣ ብጽልኢ፣ ብቂም፣ ብቕንኢ ኣሕዋተይ ንዓይ ንዓኻትኩምን ገለ ዘሪኡ ርእሱ ብኣና ክገልጽ ለይትን መዓልትን ይጽዕር። ብዘይምእዛዝ፣ ብዓመጽ፣ ብዝተፈላለየ ነገር ርእሱ ብኣና ለይትን መዓልትን ንዓና ክጥቀመልና። ኣምላኽ ዝፈጠረና ንሱ ክገልጸልና፣ ብኣና መልክዑ ከርኢ፣ ርእሱ ክገልጽ። ነገር ግን ዲያብሎስ ኣብዚ ዓላማና ካብ መፍጠሪና ዓላማ ኣውፂኡ ከዘንብለና። ሎሚ እውን ናተይ ናትኩም ዘሰይም ውግእ እዩ። ሎሚ ንመን ትገልጹ ኮን ትህልዉ ኣይፈልጥን ኣሕዋተይ። እዘን ደቂ ሰብ ንብለን ዘለና ሕጂ ከይተረድአና ኣብ ዲያብሎስ ንክርስቶስ ዝዓጸዎ ከይተረድኣና ኣሕዋተይ፣ ኣነ ንስኻትኩምን ኩሉ መዓልቲ ክርስቶስ ብኣና ክግለጽ ኣለዎ። ዕላማና መእከቢና ኣብ መመዓልቲ መፂና ብቓል፣ ብጸሎት፣ ብኣምልኾ፣ ብሕብረት፣ ናይ ቅዱሳን ኣእጋር ብምሕጻብ፣ ብኣገልግሎት፣ ብክርስቶስ ምእንቲ ክንምላእ ኣሕዋተይ። ምስ ተመላእና ድማ ክርስቶስ ኣባና ብዙሕ ክኸውን፣ ንሱ ኣባና ክዓቢ፣ ንሕና ክንንእስ፣ ንሕና እናነኣስና፣ ንሱ እናዓበየ፣ ንሱ እናተረኣየ፣ ንሱ እናዓዘዘ፣ ንሱ እናገነነ ምእንቲ ክኸይድ ኣሕዋተይ። ሎሚ መን ኮን ይግለጽ ኣለኹም ብኣና ኣሕዋተይ? ብቕንኢ፣ ብጽልኢ፣ ብቂም፣ ሪዘንትመንት፣ ዝተፈላለዩ ጸላኢ ዝገርመኩም ከይተረድኣና ክርስትያን እየ ክንብል ንኽእል፣ ንኣምላኽ ግን ዘይጥቀመልና ክንከውን ይከኣል እዩ። ዲያብሎስ ዝጻወተልና ክኸውን ይከኣል እዩ። ቅዱሳን፣ እቲ ኣምላኽ ዝፈጠረና ትኽክለኛ ዓላማ ብዘይ ፍልጠት ስለ ዘይተረዳእናዮ፣ እቲ ምኽሪ ኣምላኽ ስለ ዘይንፈልጦ፣ ሃይማኖት ጥራይ ዝለበስና ክኸውን ይከኣል እዩ። ሃይማኖት ስለ ዝበልና እቲ ዝተሸፈናዮ፣ ደቂ ፈሪሳውያን ትዝክርዎም ኢኹም። ደቂ እስራኤል ኣምላኽ ዝፈጠሮም ርእሱ ክገልጸሎም እዩ። ነገር ግን ተሪኢኹሞም ደቂ እስራኤል፣ ብፍላይ ድማ ፈሪሳውያን፣ ፈሪሳውያን ካብቲ ካልእ ህዝቢ፣ ትማሊ እውን ዮናስ ሓወይ ጽቡቅ ገይሩ ይምህረና ነይሩ። ካብ ካልእ ህዝቢ ዝፍለዩ ዕሽሮም ብተኣማንነት እዮም ዝህቡ። ሕቶ የለን። ብዛዕባ ዕሽሮም ገለ ሕቶ ዝበሃል የለን። ዕሽር ብግዜኣ ይህብዋ። ሕቶ ከማን የብሎምን። ዕሽሮም ይህቡ፣ ይምጽውቱ፣ ይጾሙ። እዚ ኩሉ ዝገብርዎ ዝነበሩ ግን ንኣምላኽ ክገልጽዎ ኣይኮነን። ከይተረድኦም ሲ እዚ ኩሉ እናገበሩ ከሎ መጽሓፍ ቅዱስና ንስኻትኩም ሲ ኢልዎም ጎይታ። ግብሪ መን ትገብሩ ኣለኹም ኢልዎም። ግብሪ ኣቦኹም። እዚ ኩሉ ጾሙ፣ ልዕሊ ኩሉ ዝገርመኩም ደቂ እስራኤል ብፍላይ ድማ ፈሪሳውያን። ፈሪሳውያን ማለት እንታይ ማለት እዩ? ናይ ሕጊ መምሃራን ማለት እዩ። ንቃል ኣምላኽ ከም ድላዮም እዮም ዝጠቃቅስዎ፣ ከም ድላዮም በዚ ይመጽእ፣ በዚ ተሓቶም ንጎይታ እኳ ክሓትዎ ከለዉ፣ ቻለንጅ ክገብርዎ ከለዉ ንርኢ። ቃል ኣምላኽ ብዙሕ ይፈልጡ፣ ብዙሕ ዘጽንዑ እዮም። ንመን ይገልጽዎ ነይሮም እዩ ትሕቶ። ኣምላኽ ክሪኦም ከሎስ ንስኻትኩም ዲያብሎስ እዩ ብኣኹም ዝግለጽ ዘሎ ኢሉ። ቅዱሳን፣ ሃይማኖት ምስ ገበርካዮ ነዚ ክርስትና ህይወት፣ ካብቲ ህይወት ተሪሒካ suddenly you find manifesting the devil። ገርም ብኣና ዲያብሎስ ክግለጽ ይከኣል እዩ። ብክርስቲያናት ዲያብሎስ ይግለጽ እዩ። ርእሱ ይገልጽ። ምና ሃይማኖት እዩ ኮይኑ ዘሎ ኣሕዋተይ። እግዚኣብሔር ኣባና ህይወት እዩ ዘሎ፣ ብመንፈስ ዝኾነ ህይወት። ንሱ እንድሕር ኮይኑ ብኣና ኣብቲ መንፈስና ንሱ እንድሕር ገዛ ኣሎ ኮይኑ መድረኽ ኣይኮነ ዘድልየና ቅዱስ። በቲ ህይወት ክንገልጾ ኣብ መመዓልቲ መዓልቲ 24 hours እንገልጾ ክርስቶስ እዩ። መልክዕ ኣምላኽ ኣባና። ዲያብሎስ ክርእየና ከሎ ኣዝዩ ይፈርሃና። ንዓና ዘይኮነ ዝርእየና ነቲ ንሕና እንገልጾ ዘለና ክርስቶስ። ክርስቶስ የፍሪ እዩ። ክርስቶስ ጅግና እዩ። ክርስቶስ ብርቱዕ እዩ። ክርስቶስ ሓያል እዩ። ንሱ ዘለዓለማዊ እዩ። ንሱ ንጉስ እዩ። ንሱ ስልጡን እዩ። ንሱ ብርቱዕ እዩ። ንሱ ፈዋሲ እዩ። ንሱ ሓያል እዩ። ሃሌሉያ! እስኪ ክብሪ እስኪ ሃብዎ ንጎይታ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ ንጸሊ። ካብ ዘለናዮ ሓፍ ኢልና ንጸሊ። እስከ ንመን ንገልጾ ኣለና ኣሕዋተይ? ሎማዓንቲ መእከቢና ካልእ ኣይኮነን፣ ብክርስቶስ ተመሊእና ክንከይድ ኣሕዋተይ። ክርስቶስ ስግድ ኢልና እስከ ንውፅእ ካብዚ። ብክርስቶስ ስግድ እስከ በሉ። የሱስ ክርስቶስ ጎይታ እዩ። ምልእ ኢልና እስከ ንውፃእ። እስከ ኢዳኩም ሓፍ ኣብልዎ እስከ ኣሕዋተይ። ብዛዕባ ምእካብና ተኣኪብና ፋሕ ተበልና ተዘመርና፣ እዚ ኩሉ ዕላምኡ ብክርስቶስ ክንምላእ፣ ብመንፈስ ቅዱስ ክንምላእ፣ እቲ ቅዱስ መንፈስ ክመልኣና፣ መልክዕ ኣምላኽ፣ መልክዕና መልክዕ ኣምላኽ ክኸውን፣ ምስልና ምስሊ ኣምላኽ ክኸውን፣ ዝርእዩና ዘበለ ኩሉ ንኣምላኽ ክርእይዎ። መጽሓፍ ቅዱስና እቶም ኣይሁዳውያን ድማ ንስቲፋኖስ ምስ ረኣዮሲ ገጹሲ ከም መን ኮይኑ ተራእዮም ይብለና። ዋው! ገጽ መልኣኽ ኮይኑ ተራእዮም። ኣቱም ቅዱሳን፣ ሎሚ ገጽኩም ንመን ይመስል ኣሕዋተይ? መልክዕኩም ንመን ይመስል? ናብራኹም ንመን ይመስል? ኣካይዳኹም ንመን ይመስል? ሓሳብኩም ንመን ይመስል? ጳውሎስ ግና ከምዚ ኢሉ፣ ንሕና ግና ሓሳብ ክርስቶስ ኣሎና ኢሉ። ሓሳብኩም ንመን ይመስል? ኣካይዳኹም ንመን ይመስል? ናብራኹም ንመን ይመስል? ንመን ትገልጽዎ ኣለኹም? እግዚኣብሔር መፍጠሪኹም ዓላማ ንዲያብሎስ እናረገጽኩም፣ ንዲያብሎስ ብዘሎ ተመንን ዕንቅርቢትን ብዘሎ ሓይሊ ጸልማት እናረገጽኩም፣ እናግዛእኹም ንክርስቶስ ክትገልጽዎ ክንገልጾ እዩ ኣሕዋተይ። ሎሚ እስከ እዳውና ሓፍ ኣቢልና ምልኣኒ እስከ በልዎ። ሎሚ ድሕሪ ዘመን እስከ ክርስቶስ ተጠቀመለይ እስከ ንበሎ። ብኣይ ተገለጽ እስከ በልዎ። ቅዱሳን እስከ ተጠቀመለይ እስከ ንበሎ። ይጠቀመልና እስከ ንሱ ኣሕዋተይ። ቋንቋና ቋንቋኡ ይኹን፣ ናብራና ናብርኡ ይኹን፣ ህይወትና ህይወቱ ይኹን። እዚ ውግእ እዚ ይቕጽል ኣሎ ኣሕዋተይ። ሎሚ እውን ኣሎ ዝበልኩኹም ውግእ፣ ብርቱዕ መንፈሳዊ ውግእ ኣሎ። ብርቱዕ መንፈሳዊ ውግእ ኣሎ። ንሕና ኣብ ማእከል ኣለና። ስለዚ ሎሚ ናይ መን ኢኹም? እንታይ ኢሉ መስለኩም? እያሱ ከምዚ ኢልዎም ደቂ እስራኤል፣ ነቶም ኣቦታትኩም ኪኖ ባሕሪ ዘገልገልዎም ጣኦታት ወይ ድማ ንኻልእ እንተምልኹ እንተኾይንኩም ኣይፈልጥን ኢልዎም። ኣነን ቤተይን ግና ንእግዚኣብሔር ኢና እነገልግል ኢልዎም። ቅዱሳን፣ ኣነን ቤተይን ግና ንኣምላኽ ኢና ንገልጽ። ኣነን ቤተይን ግና ክርስቶስ እዩ ብኣና ዝግለጽ እስከ ንበል። ብኣይ ድሕሪ ደጊም እስኪ ኣሕዋተይ ከይተረድኣና ዲያብሎስ ኣይጠቐመልና ኣሕዋተይ። ብድንቁርናና ህይወትና ዲያብሎስ ኣይጠቀመሉ። ብዘይፍልጠትና ከይተረድኣና ኣለና እናበልና ዲያብሎስ ንደቂ እስራኤል ተጠቀመሎም፣ ፈሪሳውያን ተጠቀመሎም፣ ተረዲእዎም ከይተረድኦም፣ ነገር ግን ፋንክሽን ዝገብርዎ ዝነበሩ ብምሉኡ ዲያብሎስ እዩ። ግብሪ ኣቦኹም ኢልዎም። ዝገርመኩም ኣቦኦም ኣብርሃም እናበሉ ከለዉ ኣቦኦም ግን according to Christ ክርስቶስ ተሓቲትኩሞ፣ ኣይ እዚኦም ኣቦኦም ዲያብሎስ እዩ። ምኽንያቱ ንዑ እዮም ዝገልጽዎ ዘለዉ። ሎሚ ኣሕዋተይ መን እዩ ኣቦኻ? ንመን ትገልጽ ኣለኻ? ብዛዕባ ርእስኻ ኣይትመስክር፣ ኣምላኽ ይመስክረልካ። ኣሕዋተይ ክርስቶስ ብዛዕባና ተዝዛረብ ሎማዓንቲ ክርስቶስ ኣፉ ከፊቱ እንታይ ኮን ምበለ ኣሕዋተይ? ሎሚ እምበኣር እስከ ብክርስቶስ ተመልኡ ኣሕዋተይ። ዘለዓለማዊ ሓሳብ ኣምላኽ፣ ኣምላኽ ብኣኻትኩም ክግለጽ፣ ብኣይ ክግለጽ፣ መልክዑ ክረአ። መልክዕ ኣምላኽ ብኣና ይረአ ኣሕዋተይ። መልክዑ ብኣና ይረአ። ምስሉ ብኣና ይረአ። ብኣና ክረአ ምስ ጀመረላ መዓልቲ ዲያብሎስ ገርመኩም ኣይክቐርበናን እዩ። ዲያብሎስ ገና ኣብ ርሑቕ ከሎ ከንቀጥቅጥ እዩ። ኣብቲ ክርስቶስ ዘለዎ ኣብኡ ሓርነት ኣሎ፣ ኣብኡ ህይወት ኣሎ፣ ኣብኡ ሓጎስ ኣሎ። ነዚ ሕጂ ብሽዓ ዝሓልፍን ጸበባና። ሎሚ ኣሕዋተይ በዚ ዝሓላፊ ነገር ኣይንፈተን። እዚ ሓላፊ እዩ። ዘይሓልፍ ዘዳለወልና ክርስቶስ ኣሎ። ሃሌሉያ። እስኪ ብክርስቶስ ተመልኡ ኣሕዋተይ። እስከ ብክርስቶስ ንመላእ። ክርስቶስ ምሳና ኣሕዋተይ። እስኪ ምልኣኒ ንበሎ እስከ ኣሕዋተይ። ናይ ምእካብና ዓላማ ካልእ ኣይኮነን። ኣብዚ ኣኪብና ዘለና ቅዱሳን ሃይማኖታዊ ዝኾነ ተሰላሊምና ክንከይድ ኣይኮነን። ብክርስቶስ ክንምላእ፣ ኣምላኽ ክመልኣና፣ ውሽጥና ብኡ ክምላእ እሞ ንዕኡ ክንገልጾ ምእንቲ። ነመስግነካ ኣለና እግዚኣብሔር። እግዚኣብሔር ሎሚ ንሕና ግና